ሃሌሉያ። ሃሌሉያ። ሃሌሉያ ጎይታ። ህልውናኻ ይገለጽ ኣብ ማእኸልና። ጸዳል ክብርኻ የንጸባርቕ ኣብ ልዕሌና። ኢድካ ትዳስሰና፣ ናትካ ምብጻሕ ይኹነልና። ኦ፣ ዋው፣ ዋው። ሃሌሉያ። በታ መዓልቲ እቲኣ ክኸውን ከኣ እዩ፣ ጾር ካብ መንኩብካ፣ ኣርዑት ድማ ካብ ክሳድካ ክወርድ እዩ። እቲ ኣርዑት እውን ካብቲ ስብሒ እተላዕለ ክስበር እዩ። በታ መዓልቲ እቲኣ ኸኣ ክኸውን እዩ፣ ጾር ካብ መንኩብካ፣ ኣርዑት ድማ ካብ ክሳድካ ክወርድ እዩ። እቲ ኣርዑት እውን ካብቲ ስብሒ እተላዕለ ክስበር እዩ። እዚ እስኪ ይኹነልና ኣብ ማእኸልና ሎሚ ምሸት። ሎሚ ምሸት እግዚኣብሔር በዚ ኣብ ማእኸልና ዘሎ መንፈሱ፣ ቃሉ፣ ኣቦ ኣብ ልዕሌና ዘየጸረና፣ ካብ ኣቦ ዘይኮነ ኣርዑት ካብ ክሳድና ክወርድ። ሃሌሉያ። ሎሚ ዕረፍቲ ክኸውን ንህዝቢ ኣምላኽ። ካብ ናይ ስሙ ቅብኣት ዝተላዕለ እግዚኣብሔር ክስበር ዘለዎ ነገር ክሰብር። ሃሌሉያ። ክወርድ ዘለዎ ነገር ከውርድ እግዚኣብሔር፣ ክለዓል ዘለዎ ነገር ከልዕል እግዚኣብሔር ይኹን ሎሚ ምሸት ኣብ ማእኸልና። ሃሌሉያ። ሰማያዊ እግዚኣብሔር ኣምላኽና፣ ነቲ ዓቢ ስምካ ነመስግኖ ኣለና። ንስኻ ፈቲኻ ብዘላለማዊ ፍቕሪ ስለ ዘፍቀርካና፣ ብምሕረት ድማ ስለ ዝሰሓብካና፣ ካብቲ ድቕድቕ ጸልማት ናብ ዘገርም መንግስቲ ፍቕር ወድኻ ስለ ዘእተኻና ነመስግነካ ኣለና። ስምና ኣብ መዝገብ ህይወት ስለ ዝጸሓፍካዮ፣ ካብ መርገም ናብ በረኸት፣ ካብ ሞት ናብ ህይወት ስለ ዘምጻእኻና እግዚኣብሔር ነመስግነካ ኣለና። ኣወዳትካን ኣዋልድካን ክንከውን እግዚኣብሔር ኣምላኸይ፣ ብኽቡር ደም ጎይታና ኢየሱስ ስለ ዝዓደግካና፣ ንብረትካ ስለ ዝገበርካና ነመስግነካ ኣለና። ሎሚ ድማ እግዚኣብሔር ኣብ ጽላል ህልውናኻ ኾንና ካባኻ ንጽበ ኣለና። እግዚኣብሔር ኣምላኸይ፣ ከምዚ ዝተነግረ ቃልካ፣ ከምቲ ዝተነበ ቃልካ፣ ንስኻ ዘየጸርካዮ ጾር እግዚኣብሔር ካብ መንኩብ ክወድቕ፣ ኣርዑት ዘበለ ክስበር፣ ቅብኣት ናይ ስምካ ኣብ ማእኸልና ክዓዪ፣ ቅብኣት ናይ ቃልካ ኣብ ማእኸልና ክዓዪ፣ እዚ ካባኻ ንጽበ ኣለና። ብስም ኢየሱስ ክርስቶስ ንልምነካ። ኩሉ ክብሪ ንዓኻ ይኹን። ኣሜን። ከመይ ሓዲርኩም ቅዱሳን? ከመይ ውዒልኩም? ደሓን ደለኹም? ሰላም ደለኹም? እግዚኣብሔር ኣምላኽ ዝተመስገነ ይኹን። ትማሊ ጽዋዓኻ ፈጽም ዝብል ሓሳብ፣ ምስቲ ኣብዚ ቤተ ክርስቲያን ዝኸይድ ዘሎ ናይ ሕብረት ሓሳብ፣ ኣልጊብና፣ ነዲቕና፣ ተዘራሪብና። ኣምላኽ ዝተመስገነ ይኹን። ሎም መዓልቲ ድማ ካብቲ እግዚኣብሔር ኣምላኽ ዝሃበኒ እዋናዊ መልእኽቲ እየ ክዛረብ። እንታይ ኢለኩም ነይረ ትማሊ? ካብ ጻዕርን ካብ ከቢድ ጾርን ናብ ዕረፍቲ ምምጻእ ዝብል እዩ። ኣሜን ዶኒ? ኧረ ኣሜን ዶኒ? ሕጂ ቃል ኣምላኽ ክንሰምዕ ከለና፣ ኣብቲ ውሽጥና ህንጡይነትን ትጽቢትን እንድሕር ሃልዩና እግዚኣብሔር ኣብ ህይወትና ዝገብሮ ነገር ኣሎ። ኣሜን ዶኒ? እንታይ ትንጸበ ተልኩሙኒ፣ ሎሚ እዚ ዘንበብናዮ ቃል ኣብ ህይወትና ክፍጸም፣ ኣርዑት ዘበለ፣ ክብደት ዘበለ፣ ዝጨንቐና ዘበለ ነገራት እግዚኣብሔር ከውርዶ ከንከራርዎ። ኣሜን ዶኒ? ምኽንያቱ እግዚኣብሔር ሰናይ ፍቓዱ እዩ ንህዝቡ ጽቡቕ ክገብር፣ ክፍውሰና፣ ክባርኸና፣ ከጥዕየና፣ ከስተኻኽለና፣ ናብ ክብሩ ከጸግዓና እግዚኣብሔር ቅዱስ ፍቓዱ እዩ። ኣምላኽ ዝተመስገነ ይኹን። መበገሲ ናይቲ ሎም መዓልቲ እነንብቦ ቃል ኣብ ማቴዎስ ምዕራፍ 11 ፍቕዲ 28 ስጋብ 30 እዩ። ኣዚና እንፈልጦ ቃል ኩልና ደጋጊምና እነንብቦን እንዛረቦን ኢና። ኣብኡ ግን ፍሉይ ሓይሊ ዘለዎ ቃል ኣሎ። እግዚኣብሔር ኣምላኽ ዝተመስገነ ይኹን። ነዚ ቃል እዚ ብዙሕ ግዜ እየ ዝፈልጦ፣ ብዙሕ ግዜ ተዛሪበዮ ኣለኹ፣ ብፍላይ ንሓደሽቲ። ኣብቲ ዝሓለፈ ሽዱሽተ ኣዋርሕ ግን እዚ ቃል እዚ ኣብ ህይወተይ ብፍሉይ ነገር እግዚኣብሔር ክምኮሮ ገይርና። ኣምላኽ ዝተመስገነ ይኹን። ኣሜን ዶኒ? ኢድ ኣምላኽ ከተናግፈኒ ኸላ ካብ ብዙሕ ነገር ርእየ ኣለኹ በዚ ቃል እዚ። ስለዚ እግዚኣብሔር ኣምላኽ ሎሚ ምሸት እዚ ክገብር ክንጽሊ ኢና። ኣምላኽ ዝተመስገነ ይኹን። ኣሜን ዶኒ? ከንብቦ እየ። ኣቱም ኩልኹም እትጽዕሩ ጾር ዝኸበደኩም፣ ኣነ ከዕርፈኩም ናባይ ንዑ። ኣነ ለዋህ እየ፣ ልበይ እውን ትሑት፣ ኣርዑተይ ፈኲስ፣ ጾረይ እውን ቀሊል እዩ እሞ፣ ኣርዑተይ ጹሩ፣ ካባይ እውን ተምሃሩ፣ ንነፍስኹም ከኣ እንታይ ክትገብሩ ኢኹም? ዕረፍቲ ክትረኽቡ ኢኹም። ክብሪ ንጎይታ ይኹን። እዚ ጎይታ ፓብሊክሊ ንዋላ ሓደ ዲስክሪሚኔት ከይገበረ፣ ድሕሪ ባይታ ከይሓተተ፣ መን እዩ፣ እንታዋይ እዩ፣ እንታይ ትሕዝቶ ኣለዎ፣ እንታይ ደረጃ ትምህርቲ ኣለዎ፣ ካበየናይ ዓሌት እዩ ብዘየገድስ፣ ኣቱም ኩልኹም እንታይ ትገብሩ? እትጽዕሩ፣ ኣብ ጻዕሪ ዘለኹም። ካብኡ ዕሙቕ ዝበለ፣ ካብኡ ሕልፍ ዝበለ ድማ ጾር ዝኸበደኩም፣ ክትስከምዎ ዘይከኣልኩም ሰኽሚ ሒዝኩም ዘለኹም፣ ኣብ ትሕቲ ተጽዕኖ ዘለኹም፣ ከቢድ ነገር ተሸኪምኩም ትኣትዉ ትወጹ ዘለኹም፣ ንዑ ናባይ፣ ኣነ እንታይ ክገብረኩም? ከዕርፈኩም። ኧረ ኣሜን ዶኒ? ብዝኾነ ይኹን ዓይነት መገዲ፣ እንድሕር ብዝኾነ ይኹን መገድን ብዝኾነ ይኹን ነገርን ትጽዕር ኣለኻ፣ ኣብ ጻዕሪ ኣለኻ፣ ወይ ድማ ጾር ከቢድካ እንድሕር ሃልዩ፣ ዝተሸከምካዮ ነገር እንድሕር ሃልዩ፣ ዝኸበደካ ነገር እንድሕር ሃልዩ፣ ሎሚ እዚ መልእኽቲ እዚ ንዓኻ እዩ። እቲ ቀዳማይ ሓሳብ፣ ካብ ከቢድ ስራሕን ካብ ከቢድ ጻዕርን ካብ ከቢድ ሸኽምን ኣብ ነፍስኻን ኣብ ኣካላትካን ዝመጽእ ድኻም፣ ኤግዞስት ትኸውን፣ ወሪ ትኸውን፣ ሕልናኻ ይዓርበካ፣ ወይ ድማ ኣብ ጭንቀት ይወስደካ። እቲ ካልኣይ ሓሳብ ከኣ፣ ካብ ዓቕምኻ ንላዕሊ ክትሽከሞ ዘይትኽእል ነገርሲ ተሸኪምካ ትኣቱ ትወጽእ። ኣብዛ ዓዲ ዝጥቀምሉ ቃል ኣሎ፣ ዲፕሬሽን ይብሎ። ዘይረአ ሰኽሚ። እንታይ እዩ? ኣይረኣይን እዩ። ሰብ እንታይ ኣይገብሮን እዩ? ኣይርእዮን እዩ። ከም ሰብ ኢኻ ትኣቱ ትወጽእ። ከም ሰብ ኢኻ ትሰርሕ። ከም ሰብ ኢኻ ትመሃር። ከም ሰብ ኢኻ ተገልግል። ከም ሰብ ኢኻ ሓዳር ትገብር። ግን ከቢድ ሸኽሚ ኣሎ ኣብ ልዕሌኻ። እቲ ጽቡቕ ዜና፣ ኣማኒ ዲኻ፣ ኣገልጋሊ ዲኻ፣ ሰብኣይ ዲኻ፣ ሰበይቲ ዲኻ፣ ቆልዓ ዲኻ፣ ዓቢ ዲኻ ኣይበለን። ኣቱም ኩልኹም ኢሉ። ኣቱም ኩልኹም። ሃሌሉያ። ስለዚ እቲ ጻዕሪ እንድሕር ሃልዩ፣ እቲ ጾር እንድሕር ሃልዩ፣ እቲ ክብደት እንድሕር ሃልዩ፣ ሎሚ ንዓኻትኩም ዝኸውን ጽቡቕ መልእኽቲ ኣለኒ። ኣሜን ዶኒ? ኢየሱስ ክርስቶስ ብግልጺ ከምዚ ዓይነት ሰባት እንድሕር ሃሊኹምሲ ካብ ጭንቀት፣ ካብ ጻዕሪ፣ ካብ ከቢድ ጾር ወጺኹምሲ ህያብ ዕረፍቲ ኣለኒ ይብለና ኣሎ። ኧረ ኣሜን እባኒ። እንታይ ኣለኒ? ህያብ ዕረፍቲ ኣለኒ። ቅርብ ኢልና ነቲ ቃል ክንሪኦ ክንፍትን ኢና። ክልተ ዕረፍቲ ዝብላ ቃላት እየን ዘለዋ። ቀሪብና ነስተብህለለን ኢና። እታ ቀዳመይቲ ዕረፍቲ ከም ህያብ እትወሃባ ዕረፍቲ እያ። እታ ካልኣይቲ ዕረፍቲ ግን እትረኽባ ዕረፍቲ እያ። ኣለኹም ዶ ምሳይ? እንታይ ትገብራ ዕረፍቲ እያ? እትረኽባ ዕረፍቲ እያ። ክልቲኤን ዕረፍቲ ክኾናልና እግዚኣብሔር ዝደሊ ኣምላኽ ዝተመስገነ ይኹን። ኧረ ኣሜን ዶኒ። ስለዚ ዝጽውዕ ዘሎ ጎይታ እዩ። ስለዚ ኣነ ድማ ኣፈይ መሊአ ተቢዐሲ የሱስ ወዲ ኣምላኽ ሎሚ ንነፍሲ ወከፍ ነፍሲ፣ ንነፍሲ ወከፍ ህይወት፣ ንነፍሲ ወከፍ ሰብኣይ፣ ንነፍሲ ወከፍ ሰበይቲ ሲ ብዝኾነ ይኹን ዓይነት መገዲ እንድሕር ትጽዕር ሃሊኻ፣ ብዝኾነ ዓይነት መገዲ ክብደት ኣብ ህይወትካ እንድሕር ሃልዩ ሲ ናብ ጎይታ ብምምጻእ ዕረፍቲ ክኾነልካ እዩ። ኧረ ኣሜን እባኒ። ካብቲ ዘለካ ክብደት፣ ካብቲ ዘለካ ጭንቀት፣ ካብቲ ዘለካ በልዎ ዲፕሬሽን እግዚኣብሔር ወዲ የሱስ ክርስቶስ ወዲ ኣምላኽ ንዕኡ ኣልዩ ዕረፍቲ ክህበካ እዩ። ኣምላኽ ዝተመስገነ ይኹን። እቲ እንረኽቦ ሎም መዓልቲ ዕረፍቲ ገሊኡ ጸሊና ስም ጎይታ ጸዊዕና ኢና ንረኽቦ። ኣምላኽ ዝተመስገነ ይኹን። ኣሜን ዶኒ። ኧረ ኣሜን ዶኒ። ገሊኡ ግን ኣብ ህይወትና ገለ እንገብሮ እነስተኻኸልዮ ነገር ክህልወና እዩ። ኣክሽን እንገብሮ ኣብ ህይወትና ክህልወና እዩ። ክብሪ ንጎይታ ይኹን። እሞ ነቲ ሓሳብ ኣምላኽን ፍቓድ ኣምላኽን ድልዋት እንድሕር ኮይንና እግዚኣብሔር ድማ ኣብ ህይወትና ክገብር እዩ። ኣምላኽ ዝተመስገነ ይኹን። ግን እንታይ እዩ እቲ ጠንቂ? ሰብሲ ስለምንታይ እዩ ኣብ ጻዕርን ኣብ ከቢድ ጾርን ዝኣቱ? እንታይ እዩ እቲ ጠንቂ? ናብቶም ጠንቅታት ክንከይድ ኣለና። ብዙሕ ክንጽብጽብ ንኽእል ኢና፣ ግን ኣብ ኣርባዕተ ነገር ፎካስ ክንገብር ኢና። ኣብ ኣርባዕተ ነገር ፎካስ ክንገብር ኢና። እቲ ቀዳማይ ሰብ ኣብ ጻዕሪ ዝኣቱ፣ ሰብ ኣብ ዘይተደለየ ክብደት ዘለዎ ህይወት ዝኣቱ፣ ኣብ ጭንቀት ዝኣቱ፣ ወይ ድማ ኣብ ዲፕሬሽን ዝኣቱ፣ እቲ ቀዳማይ ጠለብ ናይ ህይወት እዩ። ጠለብ እስከ በሉ። ዲማንድ ይገብረካ ህይወት። ኣለኹም ዶ ምሳይ? ሰብኣይ ተኾንካ ሰበይቲ ዴማንድ ትገብሮ ኣብ ገዛ ኣሎ። ሰበይቲ ተኾንኪ ሰብኣይ ኣብ ገዛ እንታይ ዝገብሮ ነገር ኣሎ? ዴማንድ ዝገብሮ ነገር፣ ዝጠልቦ ነገር ኣሎ። ውሉድ እንተኾንካ ካብ ወለድኻ ዴማንድ ኣሎ። ወላዲ ተኾንካ ካብ ደቅኻ እንታይ ኣሎ? ጠለብ ኣሎ። ሰራሕተኛ ተኾንካ ካብቲ ዘስራሐካ እንታይ ኣሎ? ጠለብ ኣሎ። ኣገልጋሊ ተኾንካ ኣብ ኣገልግሎት ጠለባት ኣሎ። ስለዚ ሰብ ዝዓበየ ነገር እንታይ ይገብር? ነቲ ኣብ ህይወት ዘሎ ጠለባት ክመልእ ለይትን መዓልትን ብዘይ ዕረፍቲ እንታይ ይገብር? ይሰርሕ፣ ይጽዕር። ኣንጊህኩ ይትስእ፣ ኣምስዩ ድማ እንታይ ይገብር? ይድቅስ። ክገርመኩም ኣብ ህይወት ዘለዉ ጠለባት ኣይውድኡን እዮም። ናይ ህይወት ነዃል እንታይ ኣይከውንን እዩ? ሓቲምካ ኣይውድኣን እዩ። ስለዚ ኣብ ህይወት ብዙሕ ነገር ክጠልበና እዩ። ክንድቲ ዝጎነየናዮ፣ ክንድቲ ዝጎነያ፣ ክንድቲ ዝሰዓርናዮ፣ ክንድቲ ዝደኸምናዮ መመልሹ ሃበና፣ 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 ሃበና ክብለና እዩ። ወስኸኒ፣ ወስኸኒ፣ ወስኸኒ ክብለና እዩ። ሓደ ግዜ ጎይታ የሱስ ክርስቶስ ናብተን ክልተ ናቱ ደቀ መዝሙር ምስ ከደ ኣብ ሉቃስ 10 ካብ 40 ጀሚርና ከነንብቦ ኢና። ኣብቲ ገዛ ምስ ኣተወ ጓሻ ኮይኑ ማርታ ትሰርሕ ነይራ፣ ትጽዕር ነይራ፣ ላዕልን ታሕትን ትብል ነይራ፣ ብዙሕ ነገር ትገብር ነይራ። There is nothing wrong with that. ወላ ሓንቲ ጌጋ የብሉን። ምጽዓር ጌጋ ኣይኮነን እስከ በሉ። ምስራሕ ጌጋ ኣይኮነን። ምሽቃል ጌጋ ኣይኮነን። ግናኸ ንምንታይ ትጽዕር? ኣብ ምንታይ ክትበጽሕ ኢኻ ትጽዕር? እንታይ እንተገበርካ ኢኻ ክትውድእ ዘለካ ፈሊጥካ ምጽዓር እዩ እቲ ዝበለጸ ነገር። ኣምላኽ ዝተመስገነ ይኹን። ከምዚ ኢሉ ከንብበልኩም እቲ ቃል። ማርታ ግና ብብዙሕ ምግልጋል፣ ብብዙሕ ምግልጋል እስከ በሉ። ርኢኹም፣ ብብዙሕ ምግልጋል ትጽዕር ነበረት። ደው ኢላ ኸኣ፣ "ጎይታይ፣ ሓብተይ ሓዲጋትኒ፣ በይነይ ከገልግል ዶ ግዲ የብልካን ኢኻ? እምበኣርከ ክትድግፈኒ ንገራ" በለቶ። የሱስ ድማ፣ "ማርታ፣ ማርታ፣ ብብዙሕ ነገር ትጭነቕን ትጉህይን ኣለኺ።" ርኢኹም፣ እንታይ እዩ ኣምጺላ? እቲ ምስራሕ ኣይኮነን የሱስ ዝነቕፎ ዘሎ። እቲ ምግልጋል ኣይኮነን የሱስ እንታይ ዝገብሮ ዘሎ፣ ዝነቕፎ ዘሎ። እቲ ላዕልን ታሕትን ምባላ ኣይኮነን የሱስ ዝነቕፎ ዘሎ። ነገር ግን ቦታ፣ ግዜ፣ ሰዓት ዘይብሉ ብብዙሕ ነገር፣ ብብዙሕ ነገር እስከ በሉ። እቲ ብብዙሕ ነገር ምጽዓር ክትመልኦ ዝደለየት ነገር ኣሎ። ንሳ እዚ ክመልእ እየ ዝበለቶ ነገር ኣሎ። ንዕኡ ክትመልእ ኢላ ትጓየ ዝነበረት ምጉያይሲ ኣብ ህይወታ ጭንቀት ኣምጺኡ። ኣብ ህይወታ ጓሂ ኣምጺኡ። ስለዚ ማርታ ምግልጋልኪ ሕማቕ ኣይኮነን ዝብል ዘሎ። ምጽዓርኪ ሕማቕ ኣይኮነን ዝብል ዘሎ። ነገር ግን ብዙሕ ብምጽዓርኪ እቲ ኣብ ህይወትኪ ተኸሲቱ ዘሎ ጭንቀት ግና ኣነ ኣይደለኽዎን። እቲ ብብዙሕ ነገር ምዕያይኪ እሞ ኣብ ህይወትኪ ተኸሲቱ ዘሎ ጓሂ ርኢኹም? እቲ ብዙሕ ጻዕሪ ዘዝደሃለ ነዝነኾለ ነዃል ክትመልእ፣ ዘዝጠለበካ ጥልበት ክትገብር፣ ዘዝነገረ ነገራት ክትመልእ ክትብል ኣብዛ ዓዲ ከምዚ ይብሎ በርንኣውት ኮይኑ ይብሎ። ሓቀይ ምሽ? ህይወት ሓጻር እያ በልዎ ጥቓኹም ዘሎ እስኪ። ህይወት ሓጻር እያ እስኪ በልዎ። ነዃላት ናይ ህይወት ድማ ሓቲምካ ኣይትውድኦን ኢኻ በልዎ። ብመጽናዕቲ ዝተሰነየ፣ ብመጽናዕቲ ዝተሰነየ፣ ኣብ ትምህርቲ ዓለም ኪዱ፣ ኣብ ፖለቲካ ዓለም ኪዱ፣ ኣብቲ ኢንዱስትሪያል ዓለም ኪዱ፣ ኣብ ቢዝነስ ዓለም ኪዱ፣ ብዙሕ ዝጸዓሩ ሰባት ኣይኮኑን ተዓዊቶም። ኣብ ውሱን ነገር ዘተኮሩ ሰባት እዮም ተዓዊቶም። ኣለኹም ዶ ምሳይ? ኣብ ምንታይ ነገር ዘተኮሩ እዮም? ኣብ ዝተወሰነት ነገር ሎሚ ትመጽእ ኣብኣ ኢኻ ትሪኦም። ጽባሕ ትመጽእ ኣብኣ ኢኻ ትሪኦም። ኣብኣ ኢኻ። ከም ፕላስቲክ ዘይተመጠጡ ሰባት እዮም ዝዕወቱ። ኣለኹም ዶ? ከምዚኣ በልዋ ኣሎ። ብብዙሕ ሃለኽለኽ ዘይተመጠጡ ሰባት፣ ብብዙሕ ጻዕሪ በቃ ትንፋስ ዝሰኣኑ ሰባት ጓሂ ይፈጥረልካ። ጽዒርካ፣ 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 ጽዒርካ በቲ ዝጸዓርካዮ ነገር ኣክንዲ ትሕጎሲ፣ ምሸት ኣክንዲ ባህ ኢልካ ትድቅሲ፣ በቃ፣ ገርጨውጨው እናበልካ ፍራስትሬት ኮንካ፣ ተጨኒቕካ፣ ኤግዞስትድ ኮንካ ትድቅስ፣ ዕረፍቲ ዘይብሉ። ንምንታይ እዩ? ጎይታ እንታይ ዝብል ዘሎ? ብብዙሕ ነገር ትጉሂን ትጭነቕን ኣለኺ። ዘድሊ ግና፣ ዘድሊ፣ እስኪ ከምዚ በልዎ፣ ጥቓኹም ዘሎ፣ ዘድሊ ብዙሕ ኣይኮነን በልዎ እስኪ። ኖ፣ ኖ፣ በጃኻትኩም ከብኣ በልዎ ኢኹም። እንታይ መሲልኩም? ነገራት ኣጃስት እንዳገበርና እንድሕር ከድና፣ ካብቲ ዘጨንቐና ነገር ከይተጸለየልና ክንዓርፍ ኢና። ኣሜን እባኒ። ብብዙሕ ላዕልን ታሕትን ህይወትና እንድሕር ተወጢራ ተጨኒቓ ኣላ፣ ኤግዞስትድ ንኸውን እንድሕር ሃሊና፣ ህልናና ክሳብ ዝዓርበና፣ ጉልበት ክሳብ ንስእን፣ ሓይልና ስጋብ ዝውዳእ እንድሕር ከምዚ ነብስን ምውዳቕ እውን ኣሎ። ኣለኹም ዶ ምሳይ? እሞ ጎይታ እንታይ እዩ ዝብል ዘሎ መሲልኩም? እቲ ቀዳማይ ናይ ብዙሓት ሰባት፣ እስፔሻሊ ትማሊ እውን ፓስተር ትንክፍ ኣብሎ ኣሎ። ኣብዚ ምዕራባዊ ዓለም ዘለና ሰባት ሽግርና እንታይ መሲልኩም? ኣብ ኣፍሪቃ ዘሎ እቲ ድኽነት ዝፈጠሮ ጭንቀት እዩ ዘሎ። ኣለኹም ዶ ምሳይ? ድኽነት ዝፈጠሮ ጭንቀት ኣለና ኣብኡ። ኣብዚ ኸዓ ኣፖርቹኒቲ ዝኸፈቶ ጭንቀት ኣለና። ዕድላት ይኽፈት፣ ዕድላት ይኽፈት፣ ዕድላት ይኽፈት። እሞኒ ብኹሉ ክትምፀት ትደሊ። ኣነ መጀመርታ ናብዚ ዓዲ ምስ መጻኹ ኣርባዕተ ነገር ብሓንሳብ ክገብር ደልየ። ኣብ ኮሌጅ ክኸይድ ደልየ፣ ግሎባል ዩኒቨርሲቲ ተመዝጊበ። ሓድሽ ኮይነ ፉል ታይም ሰራሕተኛ ክሰርሕ ጀሚረ። ኣገልግሎት ቤተ ክርስቲያን ንእሽተይ ስለ ዝነበረት፣ ቤተ ክርስቲያን ከዓኒ ሸሞንተ ዝነበሩ ኣብኣ ከዓ የገልግል ነይረ። ሓዳር ከዓ ኣቦ ኮይነ ክኸይድ ተበልኩ፣ ክኸይድ ተበልኩ፣ እቲ ኣእምሮይ ምሕሳብ ኣብ ዘይስእሎ፣ ሕጂ ኣይናየ ክቐድም ዘለኒ፣ ኣይናየ ክቐድም ዘለኒ ኢለ ክገብሮ ዘለኒ ነገር ገይረ። ኣምላኽ ዝተመስገነ ይኹን። እንተዝቕጽል ኣይመሓዝኩን፣ ዝሕዞን ዝጠፍኦን ምጠፍኣን ማለት እዩ። ሕጂ ዕድል ተኸፊቱ ማለት ስኒ ኩሉ እቲ ዕድል ተኸፍተ ትኣትዉ ማለት ኣይኮነን። ዘድሊ ሒደት እዩ እስከ በሉ። ፕሊስ በጃኻትኩም ደቂ ህዝበይ፣ ጎይታ ንዑ ናባይ ዝብለና ዘሎ እዚ ድምፂ እዚ ከስምዓና ምእንቲ። እንድሕር ምጉያይካ፣ ኣንጊህካ ምትሳእካ፣ ኣምሲኻ ምድቃስካ ጾርን ጻዕርን ዝወልደልካ ኮይኑ ኣጃስት ክትገብር ኣለካ። ደው ኢልካ ክሳብ መዓስ እየ ከምዚ ኢለ ክኸይድ ዝኽእል? ክሳብ መዓስ እየ ከምዚ ኢለ ክቕጽል ዝኽእል ኢልካ ደው ኢልካ ሕሰብ። እቲ ክዕረ ዘለዎ ነገር ድማ ይዕረ። ሓንቲ ነገር ክነግረኩም እየ። ኣብዚ ዓዲ ምስ መጻኹም መጀመርታ ነዊሕ ዓመት ዝገበረ ሓደ ሰብ ረኺበ። ቅድመይ ነዊሕ ኢኻ ጌርካ ኣብዚ ዓዲ እሞኒ፣ እንታይ ትመኽረኒ ኢለዮ። ኣብ ህይወተይ ካብ ዝተጋግኽዎ ጌጋ ካብኣ ክመኽረካ ኢልኒ። በጃኻትኩም ስምዑኒ ኢኹም። ኣነ ኢልኒ ኣብ ስዑድ ዓረብ ኣገልጋሊ ጎይታ እየ ነይረ። ብምኽንያት ወንጌል ካብ ስዑድ ዓረብ ናብ ሱዳን እንታይ ኮይነ ተጠሪዘ ኢሉ። ካብ ሱዳን ከዓ እግዚኣብሔር ደገ ከፊትለይ ናብዚ ዓዲ መፅየ። ሕጂ ኣብዚ ዓዲ ምስ መጻኹ፣ ቡፌ ኬድካ ዶ ትፈልጥ ኢልኒ። ኬድኩም ዶ ትፈልጡ? 30 ዓይነት ምግቢ እዩ ዝቕረብ። ሓቀይ ምሽ? ከምኡ ዶ ይኮነ? እሞ ድሓር ክንጅምር ከለና ብቁፅሪ 1 ጀሚረ ብቁፅሪ 30 ክውድእ እየ ዲና ንብል? ከምኡ ኣይኮና ንብል። ንዘውር እሞ ዝማእማኣና ኢና እንታይ ንገብር? ንመርፅ። ካብቲ ዝተቐረበ 30 ዓይነት ስኒ ኣርባዕተ ዓይነት ድን ሰለስተ ዓይነት ድን መሪፅና ኢና እንታይ ንገብር ማለት እዩ? ንወስድ ማለት እዩ። ኣሜሪካ ኢልኒ የሱስ ክርስቶስ ነቲ ጎይታ ክብሪ ሲ ካብ ዝፋኑ ኣውሪዱ ኣብ ቡፌ ከም ዝተቐመጠ ሓደ ምግቢ እዩ ገይርዎ ኢሉ። ኣለኹም ዶ ምሳይ? ስለዚ ኣብ ምርጫኻ ሲ ከይሰልቸኻ፣ ኣብ ምርጫኻስ ከይሰልቸኻ፣ ሎሚ ትስኢልካስ ንስኻን ናትካ ፍቓድን ጥራይ ይሕሸኒ ኢልካ ምረጹ ካብቲ ቡፌ። ኣሜን ዶ ድዩ? 30 ዓይነት ካልእ ምግቢ ክቕረበልካ ከሎ ኸዓ ሎሚ ኸዓ በቃ ምረጾ ንዑ። ኣነ ኢልኒ እቲ መጀመርታ ምስ መጻኹ ኣብ ምርጫይ ተጋግየ ኢልኒ። ጎይታ ከገልግሎ እዩ ጸዊዕኒ፣ ግን ካልእ መገዲ መሪጸ። በቲ ዝኸድክዎ መገዲ ተዓዊተ ኢልኒ። ብዙሕ ተማሂረ፣ ብዙሕ ገንዘብ እየ ዝገብር፣ ግን እቲ መጀመርታ ክወፅእ ከለኹ ኣይተረድኣንን። ነዊሕ ምስ ከድኩ ግና ኣብቲ ውሽጠይ ዕረፍቲ ዘይህበኒ ኮይኑ፣ ዘይዕግበኒ ኮይኑ፣ ምስቲ ናይ ኣምላኽ ልኡላዊ ፍቓድ ስለ ዝተሓላለፍኩ ካብኡ ዝተበገሰ ቀዳማይ ሓዳረይ ፈሪሱ እዩ። ካልኣይ ግዜ ተመርዐ ኢሉ። ኣብ ቤት ኣምላኽ ኣለኹ፣ ምሕረት ኣምላኽ ኣለኒ ኢሉ። ሕጉስ ሰብ ግን ኣይኮንኩን ኢሉ። I don't have any boldness. እታ ምሕረት ኣምላኽ ስለ ዝፈትዋ እየ ኣብቲ ቤት ኣምላኽ ዝኣቱን ዝወፅእን ዘለኹ ኢሉ። ስለዚ ፕሊስ ትመርጾ ፍለጥ ኢለኒ። ኣለኹም ደምሳይ? ኣብ ህይወት ዘድሊ እስከ በልዎ ብዙሕ ነገር ኣይኮነን። ሕጂ ጎይታ እንታይ ዝብለና ዘሎ? እቲ ጠንቂ እዩ ዘርእየና ዘሎ። ከምኡ ዶ ኣይኮነን? ከምኡ ዶ ኣይኮነን ኣሕዋተይ? ስለዚ እቲ ናይ መጀመርታ ክንጽሊ ኢና፣ ጎይታ ክገብሮ ዘለዎ ነገር ክንገብር ኢና። ግን እቲ ጎይታ ኣብ ህይወትና ዝዛረበናን ዘርእየና ነገር ድማ ክነብል ኣለና። እዚ ቁሩብ ኣዋርሕ ናብ ጎይታ ከይዱ እቲ ሰብ። ከቢድ ሓዘን ተሰሚዐኒ። ሕጂ እንታይ ኢና ንብል ዘለና? ብብዙሕ ነገር፣ ብብዙሕ ድኻም፣ ብብዙሕ ጻዕሪ፣ ብብዙሕ ምጉያይ እንድሕር ትጭነቕ ኣለኻ፣ ኣካላትካ ይዛረብ እዩ፣ ኣእምሮኻ ይዛረብ እዩ፣ ሕልናኻ ክዓርበካ እንድሕር ጀሚሩ፣ ኣካላትካ ክዛረበካ እንድሕር ጀሚሩ ሲ ናብ ጭንቀትን ናብ ዲፕሬሽንን ከይከድካ ከለኻ ሲ ትመርጾ ፍለጥ ኢኻ። ኣሜን ዶኒ? ኣሜን ዶኒ? ይኹን እንዶ? ካልኣይ፣ ኣብ ጭንቀት ወይ ድማ ኣብ ከቢድ ጾር፣ ኣብ ዲፕሬሽን ዘእትወና ካልእ ነገር ከም ኣመንቲ ሓደ ክንትንክፎ ዘለና፣ ናይ ሓጢኣት ህይወት። ሓጢኣት ምግባር ኣይኮንኩን ዝብል ዘለኹ። ላይፍ ስታይልካ ንሓጢኣት ከም ማይ እንዳጨለጥካዮ እንታይ ክትገብር ከለኻ? ክትነብር ከለኻ። ሓጢኣት ብመሰረቱ ዕርቃንካ ዘትርፍ፣ ባዶ ዝገብረካ፣ ሸይም ብሸይም ክትከውን ዝገብረካ። ጸላኢ ሕሱም እዩ። ነውኒዉ፣ ነውኒዉ፣ ነውኒዉ ኣብ ሓጢኣት ምስ ኣእተወካ ብኽሲ ድማ ልብኻ የጥፍኣልካ። ኣለኹም ነምሳይ? ሃዋርያ ጳውሎስ ከምኡ ኢሉ፣ ንሕና ቀደምሲ ኣብ ናይ ሓጢኣት ህይወት ክንነብር ከለናስ ኣብ ትሕቲ ግዝኣት ጸልማት ኢና ነርና፣ ኣብ ትሕቲ ተጽዕኖ ኢና ነርና። ስለዚ፣ ሓደ ካብቲ መጽሓፍ ቅዱስ ንኣመንቲ ዝምዕደና ነገር እንታይ ኢሉ መሲልኩም? ዕብራውያን ሳልሳይ ምዕራፍ፣ በጃኻትኩም ንሓድሕድኩም እንታይ ግበሩ ኢኹም? ተመዓዓዱ ኢኹም። ንሓድሕድኩም እንታይ ግበሩ ኢኹም? መዓስ መዓስ? ኣብ ጸጽባሕ። ኣብ ጸጽባሕ እስከ በሉ። ምኽንያቱ ሓደ ካብ ማእኸልኩም ሲ ኢሉ ሓጢኣት እናዓሸዎ። መጀመርያ ሓጢኣት እንታይ ገብረካ? የዐሽወካ። ተዓሽኻ ትገብሮ፣ ደን ደጋጊምካ ትገብሮ። ደሓር እቲ ተዓሽኻ ዝገበርካዮ ባህርኻን ልምድኻን እንዳኾነ ስኒ እኩይ፣ ተሪር፣ ዘይኣምን ልቢ ክህልወካ ይገብር። ኣስተውዕሉ ኢኹም። እቲ ቀጻሊ ምስ ሓውኻ ምምዕዓድ ዘድልየካ፣ ቀጻሊ ምስ ሓውኻ ምድግጋፍ ዘድልየካ ሲ ሰብ ተዓሽዩ ኣብ ዘይኣትዎ ነገር ኣትዩ ሲ ብድሕሪኡ ልብኻ እናተረረ፣ እናተረረ፣ እናተረረ ይኸይድ እሞ እኩይ ይኸውን ልብኻ፣ ዘይኣምን ልቢ ድማ ይህልወካ። ንመን እዩ ምዕድዎም እዚ? ነቶም ኣመንቲ እዩ ምዕድዎም። ስለዚ ላይፍ ስታይልና ብጣዕሚ ወሳኒ እዩ። ኣብ ህይወትና በቃ ደጋጊምና ንገብሮ ነገራት እንድሕር ሃልዩ ምስ ኣተሓሕዝ ኣቢለ፣ ኣብ ጭንቀት ዘእትወካ፣ ኣብ ዲፕሬሽን ዘእትወካ፣ ኣብ ከቢድ ጾር ዘእትወካ ኣዲክሽን እዩ። Any kind of addiction። ኣለኹም ዶ ምሳይ? ንሕና ብዛዕባ ኣብ ደገ ዘለዉ ብሽጋራ፣ ብመስተ፣ ብኻልእ ነገር ኣዲክት ዝኾኑ ሰባት እዩ። ምናልባት ናይ ፌስቡክ ኣዲክሽን ክህልወካ ይኽእል እዩ። ኣለኹም ዶ ምሳይ? ስእሊ ጽዩፍ ናይ ምርኣይ ኣዲክሽን ክህልወካ ይኽእል እዩ። ኣለኹም ዶ ምሳይ? ዘየድሊ ካልእ ነገራት ኣዲክሽን ክህልወካ ይኽእል እዩ። ሓደ ናይ ኣምላኽ ሰብ ከምዚ ኢሉ ይዛረብ፣ ብጣዕሚ ተንኪፋትኒ። "If you have addiction" ኢሉ፣ "you have a company." በይንኻ ኣይኮንካን። ኣብ ኣዲክሽን እንድሕር በጺሑ ሰብ ኣሎ ብድሕሪኡ። ኣካምፓኒ ዝገበርካዮ መንፈስ ኣሎ። You need deliverance። ኣለኹም ዶ ምሳይ? ስለዚ፣ ሰይጣን ረኣይዎ። ኣዘናጊዑ፣ ኣዘናጊዑ፣ ቸክ እንዶ ቴሌፎንኩም ኣብ ሰሙን ክንደይ ግዜ ኣሕሊፍኩም ኣብ ፌስቡክ ክነግረኩም እዩ። ኣብ ዩቱብ ክንደይ ግዜ ሕሊፍኩም ክነግረኩም እዩ። ሓቀይ ዶኒ? ኩሉ ምስ ረኣኻዮ፣ ኩሉ ምስ በጻሕካዮ ግን ሕጉሰካ ኣይኮነን። ኤግዞስትድ ኢኻ ትኸውን። ኣእምሮኻ፣ ሕልናኻ፣ ኩሉ ነገርካ ኤግዞስትድ ይኸውን። ስለዚ፣ እንድሕር ከምኡ ዓይነት ህይወት ንነብር ኣሊና፣ እቶም ላይፍ ዝሰምዑኒ ዘለዉ እውን፣ ጎይታ እንታይ ዝብለና? ኣብ ቅድሚ ኣምላኽ ምምላስ እዩ። ኣሜን ዶኒ? ጎይታ ኸኣ ክረድኣና እዩ። ጎይታ ኸኣ ክድግፈና እዩ። ኣብ ባይብል ስኩል ኣስመራ ከለኹ ሲ፣ እቲ መምህርና ብዛዕባ ኣዲክሽን ይምህረና ነይሩ። ሕጂ ሓደ ፓስተር ነይሩ፣ ኣዲክሽን ነይርዎ። ናይ ምንታይ ኣዲክሽን ነይርዎ? ባይብል ከጽንዕ ከሎ ኮካ ይሰቲ፣ ከንቅሖ ከሎ። ሕጂ ኮካ እንድሕር ዘይሰትዩ፣ ኣብቲ ጣውላ ኮካ ተደይሃልያስ እንታይ ኣይገብርን እዩ? በቃ፣ ኣይመጽኣሉን እዩ እቲ መንፈስ ናይ ምጽናዕ። ክርክር ኢለ ስሒቐ፣ ኣብ ኤርትራ ኾንካስ ናይ ኮካ ኣዲክሽን ዝሕዞ ፓስተር፣ ፓስተር ኣይኮነን ኢኻ ትብል። ግን ኣብዚ ምስ መጻኻ ምስ ረኣኻዮ ሓቂ ምዃኑ ትሪኦ ማለት እዩ። ሳምቲንግ ዝመለኸካ ነገር፣ ክትገድፎ ዘይከኣልካ ነገር እንድሕር ሃልዩ፣ ሎሚ ክንጽሊ ኢና፣ ኢድ ኣምላኽ ክትመጽእ እያ። ኣርዑት ካብ ክሳድካ፣ ጾር ካብ መብኩብካ እንታይ ክገብር እዩ? ክወድቕ እዩ። እግዚኣብሔር ኣምላኽ ዝተመስገነ ይኹን። እንታይ ኢሉ? ጾር ዝኸበደኩም። ኣነ እዚ ጾር እዚ ኸቢድኒ ኣሎ። ጎይታ ዘጨንቐኒ ዘሎ፣ ዕረፍቲ ዝሰኣነኒ፣ ኣብ ክሳደይ ተሰኪመዮ ዝኣቱ ዘይረአ ጾር ኣለኒ። ስምካ ጽዋዕ ኣለኹ ክንብሎ ኢና። ጎይታ ድማ ዕረፍቱ ክህበና እዩ። ሽም ኣምላኽ ዝተመስገነ ይኹን። ራብዐይቲ ካብተን ጠንቅታት እየ ዝዛረብ ዘለኹ። ቀዳማይ እንታይ ኢለ? ጠለብ ናይ ህይወት። ፕሊስ፣ እዚኣ ኢልና ክንሓልፋ ኢና። ኣነ ምድጋም እፈቱ እየ። ድግም፣ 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 ድግም። ምኽንያቱ ሰብ ኣይሰምዕን እዩ። ዘዳግም ዝበሃል መጽሓፍ ቅዱስ ከኣ ሓደ መጽሓፍ ሙሉእ ተጻሒፍልና እዩ። ኣሜን ዶኒ? እስኪ ኣብ ህይወት በልዎ። ብዙሕ ነገር ኣይኮነን ዘድሊ፣ ሒደት ነገር እዩ ዘድሊ። ስለዚ ህይወት ሓጻር ስለ ዝኾነት እንታይ ከም ትመርጽ፣ ሓይልኻን ጉልበትካን ተጥፍኣሉ፣ ግዜኻ ተጥፍኣሉ፣ ኣሰውዒልካ ምረጽ። ፕሬዝ ጋድ። ኣብቲ ህይወትና ንጎይታ ተቐቢልና፣ ካብቲ ማእሰር ሓጢኣት፣ ካብቲ ሓይሊ ሓጢኣት ሓራ ጌርና፣ ካብቲ ሓይሊ ሓጢኣት እዩ ሓራ ጌርና፣ ብሓርነት ክንመላለስ እናኸኣልና፣ ብትምኒት ስጋና ተመሪሕና፣ እንድሕር ላይፍ ስታይልና ዘይተለወጠ ሃልዩ፣ እግዚኣብሔር ተመለሱ ይብለና ኣሎ። ህይወትና እንዳሸርሸሮ ከይከይ ብገለ ዓይነት ኣዲክሽን እንድሕር ሃልየና ኣብ ህይወትና፣ መንእሰያት፣ ዓበይቲ ንኣሽቱ ንኹን፣ ብሜድያ ትሰምዑኒ ዘለኹም፣ ደጋጊምና ብገለ መገዲ ኣቲናዮ ምውፅኡ ዝሰኣናሉ ነገር ተሃልዩ፣ ወዲ ኣምላኽ ኣርዑትና ክሰብር እዩ ይብል ኣለኹ። ኧረ ኣሜን ዶኒ? ኣርዑት ክስበር እዩ ይብል ኣለኹ። ሓደ መዓልቲ ኣብ ሱዳን፣ ኣብታ ራብዐይቲ ሓሳብ ምሕላፈይ፣ ኣብ ሱዳን ሓደ ጎይታ ዝቕበል ወዲ መጺኡ። ኣነ እዚ ናትኩም ብጣዕሚ እየ ዝፈትዎ ኢሉኒ። ግን፣ ኣይክእሎን እየ ኣነ ኢሉኒ። ምኽንያቱ ሕጂ እየ ካብ ስዑድያ ተጠሪዘ መጺአ ኢሉኒ። ኣምላኽ ውጻእ ኢልዎ ደኣሉ እምበረ፣ ኣነ ን14 ዓመት ድራግ ዝወሰደን ድራግ ዝሸጠን ሰብ እየ። ኣብ ስዑድያ ረኺቦምኒ፣ ንበሪ ስለ ዝበላ እታ ህይወት ናብዚኣ መጽአ። ስለዚ ሽጋራ ሰትየ፣ ድራግ ድማ ሰትየ። እንዳደለኽዎ እዚ ህይወት ኣይክእሎን እየ። ግዲ የብልካን ኢለ። ከም ዘለኻዮ ምጻእ። ከም ዘለኻዮ እንታይ ግበር ኢኻ? ምጻእ ኢኻ። ልብኻ ንቓል ኣምላኽ ክፈተሉ ኢኻ። ልብኻ ንቓል እግዚኣብሔር ክፈተሉ ኢኻ። ሃሌሉያ። ነቲ ቃል ኣምላኽ ብግሩህ ልብኻ ተቐበሎን እመኖን እሞ፣ ሓይሊ ናይቲ ቃል ኣብ ህይወትካ ሓርነት ከምጽእ እዩ። ክብሪ ንጎይታ ይኹን። ዳርጋ መዓልታዊ ናብ ሱዳን ንምህሮም ነርና። እመሃር፣ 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 እመሃር። ኣብ ሳልሳይ ሰሙኑ እንታይ ይብለኒ? ስማዕ፣ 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 ስማዕ። ለዊ እዮም ዝብሉኒ ነይሮም። ፓስተር ለዊ፣ ሽጋራ እንደ ገዲፈያ፣ ካብ ውሽጠይ ጽልእ ኣቢለያ። ቀጽል፣ ሱቕ ኢልካ ጥራይ ምጻእ። ክልተ ወርሒ ተማሂሮም እዮም ዝጥመቑ። ቅድሚ ጥምቀቱ ካብቲ 14 ዓመት ኣዲክት ዝኾነሉ ናይ ድራግ ወልፍን ካብ ናይ ሽጋራን ጎይታ ነጻ ገይርዎ። ክብሪ ንጎይታ ይኹን። ክብሪ ንጎይታ ይኹን። ስም የሱስ ክርስቶስ ሓይሊ ናይ ቃሉሲ ካብ ዝኾነ ይኹን ሓይሊ ኣዲክሽን እንታይ ይገብር እዩ? ሓራ ይገብር እዩ። ኣረ ኣሜን እባኒ። ሓርነት ክበና እዩ። ኣምላኽ ዝተመስገነ ይኹን። እቲ ዘጨነቐና፣ ጾር ኮይንና ዘሎ፣ ኸቢድና ዘሎ፣ ንሰብ ከይንነግሮ ዝኸብደና፣ ነገር ግን ብሕቡእ ንህይወትና ዝበልዕ ዘሎ ጎይታ የሱስ ስሙ ምስ ጸዋዕና ኸናግፈና እዩ። ሃሌሉያ። ኣብዚ ዝሓለፈ ኢለኩም እየ፣ ብሰለስ ሽዱሽተ ወርሒ፣ ኣብ ህይወተይ ሓደ ስትራግል ነይርኒ። ናይ ከይጋገ ፍርሃት ነይርኒ። ሓደ ነገር ንኽገብርሲ ከይጋገ ፈርህ። ሕጂ ካብ ብዙሕ ነገራት ሒዝኒ ነይሩ። እዚ ቃል እዚ ከንብቦ ምስ ጀመርኩ፣ "ጎይታ፣ ካብዚ ነገር እዚ ኣናግፈኒ" ኢለ። ጎይታ ኣናጊፍዋ ንነፍሰይ ኣለ። ካብተን መዓልትታት እቲኣተን ስኒ ንብዙሕ ግዜታት ከምዚ ገይረ ኣቐሚጠዮ ዝነበርኩ ነገራት ሲ ኣብ ሓፂር እዋናሲ ብዙሕ ነገር ኣኮምፕሊሽ ገይረ ኣብቲ ህይወተይ። ኢየሱስ ክርስቶስ ጎይታ እዩ። ስሙ ዝጽውዕ እስከ በሉ ይናገፍ እዩ። ሎሚ ዕረፍቲ ክኸውን እዩ። ሎሚ ዕረፍቲ ክኸውን እዩ። ሎሚ ዕረፍቲ ክኸውን እዩ። ሎሚ ዕረፍቲ ክኸውን እዩ። ክብሪ ንኢየሱስ ይኹን። እታ ራብዐይቲ ቨሪ ኢምፖርታንት ተደሊ ነገር ድማ ልብኻ ይጉዳእ ብሰብ። ኣለኹም ዶ ምሳይ? ምስ ተጎዳእካ እቲ መጉዳእቲ ትሕዞ። እቲ መጉዳእቲ ትሕዞ እሞኒ ነዊሕ ዘመን ኣብ ውሽጥኻ ክንዲ ዝገበረሲ ሱር እናሰደደ እናመረረ ይኸይድ። ሕጂ ክትገድፎ ዘይትኽእል ከቢድ ጾር ዘጨንቐካ ይኸውን። ኣለኹም ዶ ምሳይ? ንኹሉ ነገራትና ድማ የበላሹ። እቲ ዝኸበደ ነገር ከዓ፣ እቲ ዝኸበደ ነገር ከዓኒ ኣብ መንጎ እቶም ኣዚኻ ትቀራረብ፣ ሰብኣይ ንሰበይቱ ክብድላ ከሎ ሰበይቱ ትሕዞ ምረት፣ ሰብኣይ ንሰበይቱ ዝሕዞ ምረት፣ ምስ ውሉዱ ዝተሓዝ ምረት፣ እቲ ፔን እቲ ኣብ ዘይተደለየ ጾርን ኣብ ዘይተደለየ ዲፕሬሽንን የእትወካ። ሓንቲ ናይ እንግሊዝኛ ቃል ኣላ፣ "Let it go" ትብል። እንታይ ማለት እዩ ብትግርኛ? እንታይ ክንብላ? ትኺድ ሕደግዋ እንዲሉ። እስኪ እወ በቃ ካብቲ ውሽጥኻሲ ክወፅእ ሕደጎ። ኣምላኽ ዝተመስገነ ይኹን። ቅድሚ ሰለስተ ወርሒ ኣብ ላስ ቬጋስ ከለኹ ሓንቲ ሙቪ ወፅያ ነይራ፣ መንፈሳዊት ሙቪ። ሕጂ ሓደ ጻዕዳ ዓርከይ ኣሎ ኣብቲ ቸርች ማለት እዩ። ጽብቕቲ ሙቪ መፅያ ኣላ፣ ካልእ ፓስተር ኣሎ ክንሪኣ ኢሉኒ። ፓስተር ከ ሙቪ ሲነማ ዶ ይኣቱ እዩ? እወ ኣትየ። ክንደይ ግዜ ኣትየ ኣሎ? ይእቶ እዩ ሲነማ። መድሃኒ ኣለም ዝገብሮ ሲነማ ከማን ኣይትፈልጥን ኢኻ። ኣለኹም ዶ ምሳይ? ተታሒዝና ኸድና። ሕጂ እቲ ሙቪ መንፈሳዊ ሙቪ ስለ ዝነበረ ድሕርቲ ሙቪ ይጽልዩ እዮም። ይጽልዩ፣ እቲ ሰብ ኣብ ኣምልኾ ይኣቱ፣ ኣብ ሲነማ ማለት እዩ። ድሓር ሰለስተ ፓስተራት ነይርና። ኣብታ ሸዓ ምሸት ኣብታ ሲነማ 65 ዝኾኑ ሰባት ድማ ነይሮም ኣብቲ ሲነማ ማለት እዩ። እታ ሙቪ ተራእያ ምስ ተወድአት ማለት እዩ፣ እቲ ምሳይ ዝነበረ ፓስተር፣ "For some reason ሎምስ ኣይጸለዩን፣ ጎይታ ደኣ ንዓና ንጽሊ ደሊና ከይከውን?" "የስ" ይብሎ። ኣነ ኸዓ ክሪኦ ከለኹ ነቲ ሙቪ ውሽጠይ ይቃጸል ነይሩ። ብዙሕ ጎይታስ ንልበይ የለዓሎ ነይሩ። ድሓር ብድድ ኢሉ፣ "ኣቶም ኣሕዋትና" ኢሉ፣ "ኖርማሊ ድሕሪ እዚ ሙቪስ ጸሎት እዩ ዝግበር፣ ግን ሎሚ ኣይጸለዩን እሞ we are pastors ኣብዚ ናሃለና፣ ፓስተር ቤን ናሃለኩም፣ ኣነ ኸዓ ፓስተር ጅም ናሃለ ክንጽልየልኩም" እብል። ድሓር ንታሕቲ ንወርድ፣ ክንጽሊ ንጅምር። ዝኾነ ይኹን ዓይነት ጸሎት ክንጽልየልኩም። ጎይታ እዚ ዝረኣኹሞ ተኣምራት ክገብር ኣብዚ ሙቪ፣ ሰባት ከናግፍ፣ ሰባት ክፈውስ፣ ሰባት ክፈትሕ ዝረኣኹሞ የሱስ ሲ ንሱ ህያው እዩ ይብል። ሃሌሉያ። ድሓር ኣምላኽና ዝተመስገነ ይኹን። ሰለስቴና መጺና፣ እቲ ሰብ መጀመርታ ንክወፅእ ፍርሕ ይብል እንድዩ። ሓደ ወዲ 65 ዓመት ዝኸውን ሰብኣይ ወፂኡ። በቲ ሱሳይዳል ስፒሪት ይሽገር እየ ኢሉ። ኣብቲ ናቱ ሄረዲቲ ከዓ ብኸምኡ ብዙሓት ሞይቶሞ እዮም። እና ብዙሕ ገድሊ ኣለኒ እሞ ብዛዕባ እዚ ነገር ዝጸልዩሉ ይብል። ሰለስቴና ክንጽልየሉ ከለና ኣብኡ ከሎ እቲ ጋኔን ማኒፌስት ገይሩ። ኣብ ሲነማ እየ ዝብለካ። ኣታ መድሃኒ ዓለም ኣብ ሲነማ ይሰርሕ እዩ። ደን በቃ ንሱ ማኒፌስት ምስ ኮነ ሰብ በብሓደ ክወርድ ጀሚሩ። ኣነ ጥራይ ዝጸለኹሎም ሽዱሽተ ሰባት በታ ምሸት እዚኣ ተናጊፎም። ንሱ ይኮንኩን ክነግረኩም ደልየ ዘለኹ። ሓንቲ ጓል 19 ዓመት ትኸውን ጎርዞ መጽያ ጸልየለ ኢላትኒ። ድሓር ክጽልየላ ከለኹ እንታይ ክጽልየልኪ ኢለያ። ኣነ ስፒሪት ኦፍ ኣንገር ኣለኒ፣ ከቢድ ቁጥዓ ኣለኒ እሞ ክቆጻጸሮ ኣይክእልን እየ። በዚ ነገር እዚ ጎይታ ክረድኣኒ ጸልየለ ኢላኒ። ድሓር እንዳጸለኹላ ከለኹ፣ ወርድ ኦፍ ኖውሌጅ ናባይ መጺኡ። ጎይታ ይዛረበና እዩ፣ ሓቀይ ምሽ? ኣይፈልጣን እየ፣ ኣብ ሲነማ እየ ርእየያ። ኣቲ ቆልዓ ኢለያ፣ ንስኺ ጓል 9 ዓመት ከለኺ ቀረባ ቤተሰብኪ ብኸቢድ መጉዳእቲ ጎዲእኪ እዩ። ንወላ ሓደ ሰብ ድማ ኣይነገርክዮን። ነዊሕ እዋን ስለ ዝሓዝክዮ እዚ ኣብ ህይወት ከቢድ ቁጥዓ ዋይ ኢላ ወዲቓ። ጓል 9 ዓመት ከላ ፋሚሊ ሴክሹዋሊ ኣቢዝ ገይርዋ እዩ፣ ፓርት ኦፍ ፋሚሊ። ን10 ዓመት ስለ ዝሓዘቶ፣ እቲ መጉዳእቲ ናብ ምረት ካብኡ ሓሊፉ እቲ ስፒሪት ኣንገር ክቆጻጸራ ገይሩ። ሎሚ ንዓኺ ሓርነት ክኾነልኪ ምእንቲ። ሃሌሉያ። ጎይታ ክፈትሓኪ፣ ጾር ካብ ክሳድኪ ከልዕል። ሃሌሉያ። ዘይትደልዮ ነገር እናገበርኪ ከለኺ ትጭነቒ ዘለኺ ጎይታ ሓራ መታን ክገብረኪሲ ነዚ ሰብ እዚ ግደፍሉ፣ ጎይታ ክረድኣኪ። ለን ብሓንሳብ ኮይንና ጸሊና፣ ጸሊናሉ። ሽዑን ሽዑን እግዚኣብሔር ፈቲሕዋ። እንታይ ክብል ደልየ? ሳምሃው ሳምወይ ዝተጎዳዳእና ሰባት ኢና ዘለና። ከምዚ እያ ደሓና። ኣለኹም ዶ ምሳይ? ግን እንታይ ንግበር መሲልኩም? እቲ መጉዳእቲ፣ እቲ ፔን እንድሕር ሒዝካዮ ነቲ ዝጎድኣካ ኣይኮነን ዝጎድኦ፣ ንዓኻ እዩ። ንዓኻ እዩ ዝጎድኣካ። ካብ ጭንቀት ሓሊፉ ክትሽከሞ ዘይትኽእል ከቢድ ጾር ይኸውን። እሞ ሎም መዓልቲ መዘከርትኡ ዶ ይጥፋእ ካብ ቤትና? መታን ህይወትና ሰላም ክኾነላ፣ ድቃስና ክጥዕም። ክልተ ኣብነት ክዛረብ እየ፣ ብጣዕሚ ኣብነት ስለ ዝፈቱ። ሓንቲ ሰበይቲ ደቃ ከተዕቢ ከላ ሰብኣያ ብጣዕሚ ኣቢዩ ዝገብራ ስለ ዝነበረ ጽቡቕ ኣጀንዳ ገዚኣ። ኣዝዩ ጽቡቕ ኣጀንዳ ገዚኣ። ሕጂ ኣብታ ኣጀንዳ ትምዝግቦ እንታይ እያ ትምዝግብ? ደሓን ከመይ ገይረ ከም ዘዕበኽዎም ነዞም ደቀይ ታሪኽ ክገድፈሎም እየ። በዛ ምሸት እዚኣ ከምዚኣ ኢሉ መጺኡ ከምዚኣ ወቒዕኒ። በዛ ምሸት እዚኣ ከምዚኣ ገይሩ። ሕጂ ኣብቲ መጽሓፍ ዝጽሓፍ ብምሉኡ እንታይ እዩ? ፖይዘን እዩ። ሕጂ ርኢኹሞ? ካብኣ ሓሊፉ እቲ ፖይዘን ናብ መን ክሓልፍ ደልያቶ? ናብ ደቃ ማለት እዩ። ሓደ መዓልቲ፣ ኣብ ሓደ ፕሮግራም፣ ጎይታ ተቐቢላ ብዛዕባ ዳግም ልደት እናተምሃረት ከላ መሓርቲ ምሕረት ክገብሩ ክወሃቡ እዮም ዝብል ቃል ምስ ተምሃረት ሲ ነቲ ኣጀንዳ ሒዛ ናብቲ ገልጋሊ ምጽያቶ። ረኣዮ እዚ እየ። ካብታ መዓልቲ እቲኣ ጎይታ ፈዊስዋ። ካብታ መዓልቲ እቲኣ ጎይታ ኣጥዒዋ። ክብሪ ንጎይታ ይኹን። እስኪ ኣብ ውሽጥኻ ሰላም ኣምላኽ ኣሎ። ኣብ ውሽጥኻ መንፈስ ቅዱስ ኣሎ። እስኻ ማሕደር ኣምላኽ ኢኻ። ኣሜን ዶኒ? እስኪ ማሕደር ኣምላኽ ኢኻ በሉ። ሃለወ። እስኻ እንታይ ኢኻ? ማሕደር ኣምላኽ ኢኻ። ግን እንታይ ይኩን መሲልኩም? ብደገ ዝመጽእ ዝኾነ ይኹን ሓይሊ ንውሽጥኻ ክቆጻጸሮ ኣይተፍቅድ። ኣሜን ዶኒ? ኧረ ኣሜን እባኒ። ዋ ጎዲእካ ንሱ ደቂሱ ኣሎ። ንስኻ ኢኻ ሓሚምካ ዘለኻ። ኣለኹም ለምሳሌ ሓደ ታክሲ ዘዋራይ እንድዩ፣ በቃ እንዳዘወረ ከሎ ሲ ኣብ ላይ ጠጠው ኢሉ ከሎ ሓደ ሰብኣይ ንእሽተይ እኳ ይደንጉዩ ቢብ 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 ኢሉ እቲ ታክሲ ድራይቨር ከዓ በቃ ትብግስ ምስ በለቲ ዓቕሊ ገበረን ከምዚ ኢሉ መፂ በቲ ጥቕኡ ተፃሪፍዎ ኤፍ ገለ መለታት ገለ ገለ ኢልዎ። እቲ ታክሲ ድራይቨር ድማ "Have a nice day, sir. ጽቡቕ መዓልቲ፣ ድሓን ኩን" ገለ መለታት እዩ። ካብቲ ተፃዒኑ ዝነበረ ሰብኣይ ሲ ገሪምዎ። ከምዚ እንዳፀረፈካ እንታይ ኢልዎ መሲልኩም? "ኣነ ውሽጠይ ሰላም ኣለኒ" ኢሉ። ጓሓፉ ዘዝመልአ ሰባት ኣባይ ጓሓፎም ክጉሕፉ ግን እንታይ ኣይገብርን እየ? ኣየፈቅድን እየ። ጓሓፎም ጉሒፎምለይ ክኸዱ እንታይ ኣይገብርን እየ? ኣየፍቅድን እየ። ዋይ ኣነ በተን ዝጓሓፈለይ ጓሓፍ ሙሉ መዓልቲ ሰላመይ ተዘሪጉ ዝውዕል፣ ህይወተይ ተባላሽዩ ዝውዕል። ኣለኹም ዶ ምሳይ? ሎሚ እግዚኣብሔር ይዛረበኩም ኣሎ። ኣብ ውሽጥኻ ቃንዛ፣ ሰብ ጎዲእካ፣ ሰብ ጎዲእኪ፣ ኣብ ውሽጥኻ ዝተፈጥረ ቃንዛ፣ ዘየቋርጽ ስቓይን ክብደትን ጾርን እንድሕር ኣምጺልካ ከሎ፣ ነቲ ቃንዛ ይኸድ ሕደጎ። እግዚኣብሔር ክፍውሰካ እዩ። ስም ጎይታ ክንጽውዕ ኢና። ክብሪ ንየሱስ ይኹን። ናይ መወዳእታ ፍልይ ዝበለት ጠንቂ ክንዛረብ ኢና እሞኒ፣ ብድሕሪኡ ናብቲ መፍትሒኡ ክንከይድ ኢና። እዚ ገሊኡ ኢለኩም ካብ ጠለብ፣ ገሊኡ ላይፍ ስታይልና ዘምጽኦ፣ ኣነባብራና ዘምጽኦ፣ ገሊኡ ወልፍታትና ዘምጽኦ፣ ገሊኡ መጉዳእትታትና ዘምጽኦ፣ ገሊኡ ግና ሊትራሊ ካብ ኣጋንንቲ ዝመጽእ እዩ። ኣለኹም ዶ ምሳይ? ካብ ምንታይ ዝመጽእ እዩ? It is demonic። ህይወትካ ጽቡቕ እዩ። ኣብ ቤተ ክርስቲያን እሙን ኢኻ። ዕሽርካ ብግዚኡ ኢኻ ትኸፍል። ፍርሃት ኣምላኽ ኣለካ። ሰምሃው ግን ኣብ ገዛኻ ጭንቀት ኣሎ። ክትድቅስ ኣይትኽእልን ኢኻ። ድቃስካ ይጠፍእ። ዕረፍቲ ትስእን። ትጭነቕ። ከምዚ ዓይነት ሰብ እንድሕር ኣለኻ፣ ጎይታ ነጻ ክገብረካ እዩ። ኣሜን ዶኒ? ምኽንያቱ ኪዳን እግዚኣብሔር ስለ ዝኣተወልና። ከምዚ ኢሉ ኢሳያስ 61 ካብ 1 ስጋብ 3 ክንከይድ ኢና። ንትሑታት ብስራት ከበስርሲ እግዚኣብሔር ቀቢእኒ እዩ እሞ፣ መንፈስ እግዚኣብሔር ኣምላኽ ኣብ ልዕለይ እዩ። ንስቡራት ልቢ ክዝንን፣ ንምሩኻት ሓርነት፣ ንእሱራት ከኣ ምፍታሕ ክእውጅ ለኣኸኒ ኢሉ። ዓመት ጸጋ እግዚኣብሔር፣ መዓልቲ ሕነ ኣምላኽና ክእውጅ፣ ንኹሎም ሕዙናት ከጸናንዕ፣ ኣእዋም ጽድቂ ንኽብሩ ዝኾኑ ተኽሊ ተብሂሎም ምእንቲ ክስመዩ ድማ፣ ንሕዙናት ጽዮን፣ ካብዚኣ ስምዑኒ ኢኹም። ንሕዙናት ጽዮን ኣብ ክንዲ ሓመኹስቲ ዘውዲ ክደፍኣሎም። ኣሜን ትብሉ ዶ? ኣሜን ትብሉ ዶ? ኣብ ክንዲ ሓዘንሲ እንታይ ክደፍኣሎም? ዘውዲ ክደፍኣሎም። ኣብ ክንዲ ሓዘን ከኣ ዘይቲ ሓጎስ ክደፍኣሎም። እታ ደልያ ዘለኹ እዚኣ። ኣብ ክንዲ መንፈስ ጓሂ፣ መንፈስ ጓሂ እስከ በሉ። ዓው ኢልኩም መንፈስ ጓሂ እስከ በሉ። ኣብ ክንዲ መንፈስ ጓሂ፣ እቲ ስጋብ ኣብዚኣ ክጽብጽቦም ዝተጸንሐ ናቹራል እዩ። ብሓዘን፣ ብውድቀት፣ ብማእሰርቲ፣ ብዝተፈላለየ ነገር ክሓልፍ እዮም። ኣብዚ ክበጽሕ ከሎ ግና ሓደ መንፈስ ጸዊዑ። እዚ መንፈስ እዚ ኸኣ እንታይ ኢልዎ? መንፈስ ጓሂ። ኣብቲ ናይ እንግሊዝኛ እንድሕር ርኢናዮ፣ spirit of heaviness እዩ ዝብሎ። ጽዕን ይብለካ፣ ጸልምት የብለካ። እዚ ቃል እዚ ሊትራሊ ብዛዕባ መን እዩ እቲ ትንቢት? ብዛዕባ የሱስ እዩ። እዛ ቃል እዚኣ፣ እዛ ትንቢት እዚኣ ብዛዕባ መን እያ? ብዛዕባ የሱስ እያ። ሉቃስ 4ይ ምዕራፍ ነዛ ቃል እዚኣ እዩ ተዛሪቡ ኢየሱስ። ኢየሱስ ክርስቶስ ኣብዚ ምድሪ እዚ ክመላለስ ከሎ ድማ ዝገበሮ ነገር እንድሕር ሃልዩ፣ ናይ ድኻም መንፈስ ዘለዎም ሰባት ሓራ ገይርዎም። ዘውድቕ ሕማም፣ በብመዓልታቱ ኣብ ሓዊ ዝድርብ ሕማም መናፍስቲ ተልይዎም፣ ልዕሊ ማንም ኣብ ሓድሽ ኪዳን ዘሎ ኣገልጋልቲ፣ ኣገልጋሊ ማለት እዩ፣ ብዛዕባ ኣጋንንቲ ዝመሃረን ኣጋንንቲ ዘውፅአን ካብ ኣጋንንቲ ሓራ ዝገበረን መን እዩ? ኢየሱስ ክርስቶስ እዩ። ክብሪ ንጎይታ ይኹን። ክብሪ ንጎይታ ይኹን። ኣገልግሎት የሱስ ክርስቶስ ናብ ማሕበርና ይመለስ። ኧረ ኣሜን እባኒ። የሱስ ክርስቶስ ናይ ምስባኽ ኣገልግሎት ነይርዎ። ፓብሊክ ዝሰብኮ ንፓብሊክ ዝኸውን ኣገልግሎት ነይርዎ። የሱስ ክርስቶስ ናይ ምምሃር ኣገልግሎት ነይርዎ። የሱስ ክርስቶስ ናይ ምንገፍን ናይ ምፍዋስን ኣገልግሎት ነይርዎ። የሱስ ክርስቶስ መራሕቲ ሜንቶር ዝገብረሉ ዘዕጥቐሉ ኣገልግሎት ነይርዎ። ኢየሱስ ክርስቶስ ጎይታ እዩ። ሃሌሉያ። ጎይታ ድማ እቲ ዝዓበየ፣ ዝዓበየ፣ ዝዓበየ ንኣይሁድ ዘገረመ ነገር ንዓና ነቶም ኣመንቲ ተራ ዕዮ ምዃኑ ነጊርዎም። ኣምላኽ ዝተመስገነ ይኹን። ባይዘወይ ኣብዚ ሓደ ነገር ከጥዕየልኩም። ኣጋንንቲ ምውፃእ ውህበት ኣይኮነን እስከ በሉ። ስራሕ እዩ። ናይ ሓድሽ ኣማኒ፣ ናይ ሓድሽ ኪዳን ኣማኒ እንታይ ዝተዋህበ እዩ? ስራሕ እዩ። ኣብቲ ዕዮ ወንጌል ክንሰማር ከለና፣ ኣብቲ ዕዮ ወንጌል ክንኣቱ ከለና ሲ መንፈስ ቅዱስ ምስ ተቐበልና ካብቶም ንዕዮ ዝተዋህቡና ውህበታት እንታይ እዮም? ሓደ ብሓድሽ ልሳን ክዛረቡ እዮም። ብስመይ ድማ እንታይ ክገብሩ እዮም? ኣጋንንቲ እንታይ ክገብሩ እዮም? ከውፅኡ እዮም። እዚኣ ኢለ ሓንቲ ነገር ክዛረብ። ኣጋንንቲ መናፍስቲ እዮም። ስጋ ዘይብሎም። ዝኾነ ይኹን ስርሖም ክሰርሑ እንድሕር ደልዮም ማሕደር ይደልዮም። ሓቀይ ዶኒ? ኣብ ውሽጢ ሓደ ሰብ፣ ኣብ ውሽጢ ዝኾነ ይኹን ነገር ኣትዮም እዮም ስርሖም ዝሰርሑ። ጎይታ ክዛረብ ከሎ እንታይ ኢሉ? ሓደ ሰብሲ ጋኔን ነይርዎ፣ እቲ ጋኔን ምስ ገደፎ ይኸይድ እሞ እቲ ጋኔን መሕደሪ ይስእን፣ ቦታ ይስእን። እንታይ ኢሉ ይዛረብ መሲልኩም? ደልዩ፣ ደልዩ፣ ደልዩ ሲ ስኢኑ ቦታ። ዘገረመተኒ ቃል ኣላ። በሉ እዩ ይብል። መሕደሪ ካብ ሰኣንኩሲ ናብ ቤተይ እንታይ ክኸውን? ንሰብ እንታይ ኢሉ ይጽውዖ ኣጋንንቲ ማለት እዩ? ቤተይ እዩ ዝብሎ ማለት እዩ። እስፔሻሊ ድማ እዚኣ ክትንክፈልኩም። ኣብ ስድራ ቤትና በጋንንቲ ዝተኣስሩ እንድሕር ነይሮም። እዚ ናይ ሓበሻ ቤተሰብ ዳርጋ ኩሉ ብጋኔን ብኣውልያ ዝተታሕዘ እዩ። ሓቀይ ዶኒ? ከምኡ ዶ ኣይኮነን? ኖ፣ ስፔሻሊ ብዚ ሕጂ እዋን ከዓ ብጣዕሚ ክፉእ ነገር ኮይኑ ዘሎ ነገር እዩ። ሕጂ ኣቦኻ በጋንንቲ ተታሒዙ ነይሩስ፣ ኣቦኻ ምስ መተስ፣ እቲ ኣቦኻ ዝነበሮ መንፈስ መሕደሪ ይደሊ። ሕጂ ዝቐረበ ሰብ ዝደልዮ ንመን እዩ? ናብ ውሉድ እዩ ዝኸይድ። ናብ ውሉድ እዩ ዝኸይድ። ማለትሲ ኣይርዳእካን ኣይብለካን ሓደ ግዜ በቃ፣ ግን the same ነገር ኣብ ሂስትሪኻ ዝኾነ ነገር ሲ ከምኡ ስትራግል ትገብር። ወዲ ኣምላኽ ተመጸ ካብ መንፈስ ጓሂ ሓራ ክገብረና እዩ። እረ ኣሜን እባኒ። ኩሉ ነገር ርኢኻ ምስ ኣምላኽ ዘለካ ርክብ ጥዑይ ተኾይኑ፣ ህይወትካን ኣተኣታትዋኻን ጽቡቕ እንድሕር ኮይኑ፣ ምስ ጎይታ ዘለካ ነገራት ኩሉ ነገር ዝነቕፈካ ዘየለ ነገር እንድሕር ኮይኑ፣ ዘይትምልሶ ሕንቅል ሕንቅሊተይ እንድሕር ኮይኑ ግን እሱ መንፈስ እዩ፣ ክትዋግኦ ኣለካ። ኣለኹም ዶ ምሳይ? ኣለኹም ዶ ምሳይ? ኣብ ክንዲ መንፈስ ጓሂ ኢሉ ጎይታ ክዳን ምስጋና ክህቦም እየ። ኣብ ክንዲ መንፈስ ጓሂ ጎይታ ክዳን ምስጋና ዝህብ ተኾይኑ፣ ኣብ ክንዲ መንፈስ ጭንቀትን መንፈስ ዲፕሬሽንን ድማ ጎይታ ሰላም ይህብ እዩ። ብዙሕ ነገር ጌርኩም፣ ስፔሻሊ ስለምንታይ ኢኹም ዝዛረብ ዘለኹ መሲልኩም? ፈሊጥና ምስ መን ንዋጋእ ከም ዘለና ፈሊጥና ክንከይድ ምእንቲ። እንታይ ኢና ዲል ንገብር ዘለና? ኣበየናይ እዩ እቲ ኤርያ ሽግርና? ጾር ኮይንና ዘሎ፣ ኣሸጊርና ዘሎ? ካልእ ካብዚ ወጻኢ ጎይታ እንድሕር ተዛሪብኩም ድማ፣ let's face it። ጎይታ ድማ ሰላምና ከብዝሖ እዩ። ኣሜን ዶኒ? እሺ፣ በቃ፣ ናብቲ መፍትሒ ከይደ። ብኸመይ ኢኻ ዕረፍቲ ትረክብ? ተቐዳመይቲ፣ ጎይታ እንታይ ኢሉ መሲልኩም? ኣቱም ኩልኹም እትጽዕሩ ጾር ዝኸበደኩም ናባይ ንዑ፣ ኣነ ኸኣ እንታይ ክገብረኩም እየ? ኣነ ኸዕርፈኩም እየ። ሕጂ ተቐዳመይቲ ሲምፕል ከም ዘለኻዮ ምስ ጸገምካ፣ ምስ ሽግርካ፣ ምስ ጾርካ ናብ ጎይታ ትመጽእ። ኧረ ኣሜን ዶኒ? ንብዙሕ ምኽንያታት እንዲና ናብ ጎይታ ንመጽእ። ምናልባት ኣብዚ ቦታ እዚ ክትህልዉ ትኽእሉ ኢኹም። ብሜድያ ትሰምዑን ሰባት ክትህልዉ ትኽእሉ ኢኹም። እቲ ናይ መጀመርታ ናብ ጎይታ ንመጽኣሉ ምምጻእ ካብቲ ናይ ዘላለም ጥፍኣት ናብ ናይ ዘላለም ህይወት ከእትወና እዩ። ህይወትና ክድሕን ምእንቲ፣ የሱስ ክርስቶስ መድሓኒናን ጎይታናን ክኸውን ምእንቲ ኢና ናብኡ ንመጽእ። ኣብ ቤት ኣምላኽ እናሃለና፣ እናኣገልገልና ከለና፣ ኣብ ቤት እግዚኣብሔር እናነበርና ከለና፣ ዘጨንቐና ነገር፣ ጾር ዝኾነና ነገር፣ ዝኸብደና ነገር ክህሉ ከሎ ግና፣ ኣብ ቅድሚ ጎይታ ንመጽእ። ኣምላኽ ዝተመስገነ ይኹን። ኣብ ዩኤል እንታይ ኢሉ መሲልኩም? ስም እግዚኣብሔር ጽውዕ ዘበለ እንታይ ክገብር እዩ? ክድሕን እዩ። እስኪ ክድሕን እዩ በሉ። ዓው ኢልኩም ስም እግዚኣብሔር ጽውዕ ዘበለ እንታይ ክገብር እዩ? ኧረ እንታይ ክገብር እዩ? ስም እግዚኣብሔር ጽውዕ ዘበለ እንታይ ክገብር እዩ? ኢየሱስ ክርስቶስ ጎይታ እዩ። ኣብ ኣመራርጻኻ ተጋጊኻ እንድሕር ሃሊኻ ክትመርጾ ዘለካ ፍለጥ ኢኻ። ኣብ ኣነባብራኻ እንድሕር ተጋጊኻ ኣለኻ ህይወትካ የዕሪ ኢኻ። ኣብ ኣዲክሽን እንድሕር ሃሊኻ ኣእዳውካ ኣልዒልካ ስም ጎይታ ጸውዕ፣ እግዚኣብሔር ከናግፈካ እዩ። ብገለ ነገር ተጎዲእካ ሒዝካዮ ምስኡ ክመውት እየ ትብል እንድሕር ሃሊኻ ክጎዳእካ እዩ። ጥዕናኻ ክጎዳእካ እዩ። ኣተሓሳስባኻ ክጎዳእካ እዩ። ኣብ ሓዳርካ ክጎዳእካ እዩ። ምስ ሰባት ዘለካ ርኽክባት ክጎዳእካ እዩ። ሎሚ እቲ ፔን ይውፃእ ንዓኻ ምሕረት ክኾነልካ ምእንቲ። ክብሪ ንጎይታ ይኹን። ሓደ ግዜ ኣብ ሓደ ቦታ ብጣዕሚ ዘቕርቦ ሰብ ጎዲእኒ። ሕጂ ቀሊል መጉዳእቲ ኣይነበረን። ስጋብ ደም ዘምልስ እየ ኮይነ። ደሓር ጸሎተይ ናብ ዝርየለይ ተቐይሩ። እንታይ ግበረለይ? ናብ ዝርየለይ። ጾምን ጸሎትን ወሲደሲ ናብ ዝርየለይ ቀይረዮ ጸሎተይ። ከምኡ ንገብር ኢና። ደሓር መንፈስ ቅዱስ መጺኡ፣ "ክትፍወስ ዶ ትደሊ ኢኻ?" ኢልኒ። "እወ ደሊ" ኢለ እየ ጎይታ። ነሰብ ዝመሓሮ፣ ስሊኡን ስለ ቤቱን ድማ ጸሊኒ። እረ ጥዒምኒ። ግን ክፍወስ ስለ ዝደለኹ ክጽሊ ጀሚረ። ክጽሊ ጀሚረ። ክጽሊ ጀሚረ። እናጸለኹ፣ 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 እናጸለኹ ከለኹሲ ልበይ እንዳተፈወሰ፣ ልበይ እንዳተፈወሰ፣ ልበይ እንዳተፈወሰ፣ ልበይ እንዳተፈወሰ፣ ልበይ እንዳተፈወሰ። ካብቲ ሕርቃንሲ ናብ ድንጋጽ። ብድሕሪኡ በቃ ኣብቲ ውሽጠይ ሳምቲንግ ምስ መጸስ፣ ልክዕ ሰዓት 1 ምስ ኮነ፣ ጎይታ እንታይ ኢለኒ? "ኬድካ ከምዝን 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 ገዚእካ ኣብታ ገዛ ኣብጽሓሎም" ኢሉ። ጎይታ ዝበለኒ ሒዘ ከይደ። ክልተ ቆልዑን ሰበይቱን እዮም ጸኒሖምኒ። ኣብታ ገዛ ጥር ትብል ኣስቤዛ ኣይነበረትን። ግን ንዓይ ፈውሲ ነይሩ። ኣለኹም ዶ ምሳይ? ምሕረት ንዓኻ እዩ እስኪ በልዎ። ምሕረት ንመን እዩ? ንዓኻ እዩ። ንዓኻ እዩ። ንዓኺ እዩ። ብዛዕባ እቲ ሓሙሻይ ነገር ዲል ንገብር እንድሕር ሃሊና ግና ቨሪ ኢዚ፣ ስም ጎይታ ኢና ንጽውዕ። እረ ኣሜን እባኒ፣ እረ ኣሜን እባኒ። Let's search it. The same ነገር ኣብቲ ስድራኻ። ሕጂ ብዙሕ ግዜ ሰባት እንታይ እዩ ዝደናገሮም መሲልኩም? ጀነሬሽናል ከርስ ኢሎም ኣብ ዘይፈልጥዎ ናይ ወለዶታት ቁጽሪ ዝዝብጽቡ ስለምንታይ ድዮም? የተሓሕዝዎ። ኣብቲ ጀነሬሽኖም ዝዓየስ the same ነገር ኣብ ህይወቶም ሃፐን ይኸውን። ጎይታ ካብቲ ናይ መርገም ዘርኢ ነጻ ገይርና እዩ። ቁጽሪ ወለዶታት ንጽብጽበሉ ነገር የለን። ግን በጋንንቲ ተታሒዞም እንድሕር ነይሮም፣ እቲ ኣብኣታቶም ዝነበረ ኣጋንንቲ ክሳብ መሕደሪ ዝረክብ ክዋጋእካ እዩ። ኣለኹም ዶ ምሳይ? ስፔሻሊ ኸዓ እቶም መናፍስቲ ዝሓጽዎም ውሉድ ኣለዉ። ስለዚ የሱስ ክንጽውዕ ኢና፣ የሱስ ድማ ሓራ ክገብረና እዩ። ናይ መደቀሲ መድሃኒት እናወሰድካ ዘይትድቅስ እንድሕር ኮንካ፣ ኩሉ ነገር መሊኡ ከሎ መደቀሲኻ ዝኹርኩሓካ እንድሕር ኮይኑ፣ ድቃስካ እንድሕር ዘይጥዑም ኮይኑ፣ ስቕ ኢሉ ቀጨውጨው ዝብለካ፣ ኣብ ዲፕሬሽን ኣብ ቃንዛን ትነብር እንድሕር ሃሊኻ፣ what is ናብ ጎይታ ምምጻእኻ? ጎይታ ነጻ ክገብረና ኣለዎ። ናባይ ንዑ፣ ኣነ ድማ እንታይ ክበኩም እየ? ሰላመይ ክበኩም እየ። ኣሜን ዶኒ? እዛ ቃል እዚኣ ኣብ ዩኤል ኣብቲ ናይ እንግሊዝኛ እንድሕር ኬድና እንታይ እያ ትብል መሲልኩም? ሽም ጎይታ ዝጽውዕ ዘበለ ክናገፍ እዩ እያ ትብል። እንታይ ክኸውን እዩ? ክናገፍ። እስኪ ክናገፍ ይበሉ። ኧረ በጃኻትኩም በልዋ፣ ክናገፍ ይበሉ። ብክልተ ቃል ነዛ ምንጋፍ ትብል ክገልጻ። ኣብቲ ናይ ግሪክ ቃል እንድሕር ርኢናያ፣ እታ ምንጋፍ እትብል ቃል ካብቲ ዘለኻዮ ታኼላ፣ ካብቲ ዘለኻዮ ጸገምሲ እግዚኣብሔር መንዚዑ ከውጻካ ከሎ ማለት እዩ። ኧረ ኣሜን እባኒ፣ ኧረ ኣሜን እባኒ። ኣብ ግብሪ ሃዋርያት ጳውሎስ ምስ ኣሰርዎ ስኒ ሮማዊ ምዃኑ ምስ ፈለጠስ ሰራዊት ልኢኹ እንታይ ገበሩ እያ ትብል? ኣናገፎ። እዚኣ ምንጋፍ እዩ። ኣሜን እባኒ። ካብቲ ዝኸበበካ የናግፈካ። ልኢኹ እንታይ ገብረካ? የናግፈካ። የናግፈካ እስከ በሎ ሃሌሉያ። ሕጂ ሓደ ፓርት እቲ ናይ ምንጋፍ ማለት እዩ፣ ኣብ ታኼላ ትኣቱ፣ ኣብ ጉድጓድ ትኣቱ፣ ኣብ ገለ ነገር ትኣቱ እሞ ጎይታ ኢዱ ልኢኹ መንዚዑ የውፅኣካ። ቃሉ ልኢኹ ፈወሶም፣ ካብ ጉድጓዶም ድማ እንታይ ገበሮም? ኣናገፎም። ኧረ የናግፍ እዩ። ኣሜን እባኒ። እታ ሓንቲ ቃል ጎይታ የሱስ ባዕሉ ዝተጠቀመላ እዩ። ዓይንኻ እንድሕር ኣስሒታትካ ኢሉ፣ ነታ ዓይንኻ ጎጥጒጥካ እንታይ ግበራ ኢኻ? ኣውፃያ ኢኻ። እታ ጎጥጒጥካ ትብል ዘላ ካብ ውሽጢ ነታ ዓይንኻ እንታይ ግበራ ኢኻ? መንዚዕካ ኣውፃያ ኢኻ፣ ኣናግፋ። ካብ ህይወትካ ከምኡ ገይሩ ቦርቂቑ ዘውፅኦ ነገር ኣሎ ጎይታ። ኧረ ኣሜን እባኒ። ዘበላሽወካ ነገር፣ ነገርካ ዘበላሹ እግዚኣብሔር ጎጥቂጡ የውፅኦ። ኢየሱስ ክርስቶስ ጎይታ እዩ። ኧረ ኣሜን እባኒ። ክንጽሊ ከለና፣ ስም የሱስ ክንጽውዖ እንከለና፣ የሱስ ወዲ ዳዊት መሓረኒ ክንብል ከለና፣ የሱስ ጎይታ ክብሪ ንዓ በዘሕለፍ ክንብል ከለና ሲ፣ ዝተኸበብካዮ መኽበብቲ እንድሕር ሃልዩ፣ ኢዱ ትመጽእ እሞ መንዚዓ ተውጻእካ። ኣምላኽ ዝተመስገነ ይኹን። ኧረ ኣሜን እባኒ። ካብቲ ዝኣተኻዮ ታኼላ፣ ካብቲ ዝኣተኻዮ ጉድጓድ፣ ካብቲ ዝኣተኻዮ ወልፊ፣ ካብቲ ዝኣተኻዮ ጭንቀት ሲ ኢዱ ተውጻእካ። ኣምላኽ ዝተመስገነ። ስም ጎይታ ጸውዕ። ኣብ ህይወትካ ሱር ዝሰደደ ምግዳፉ ዝኣበየካ ድማ ከምቲ ዓይንኻ ጎጥጒጥካ ኣውጻያ ዝበለ መንፈስ ቅዱስ ጎጥጒጡ ካብ ህይወትካ የውጽኦ። ኧረ ኣሜን እባኒ። ኧረ ኣሜን እባኒ። ኧረ ኣሜን እባኒ። ኣቢኒ ካብ ህይወተይ ኣውጻዮ ትብሎ። ሃሌሉያ። መንፈስ ቅዱስ ኦፕሬት ይገብር። ሽም ኣምላኽ ዝተመስገነ ይኹን። ነዚ ቃል እዚ ሒዝና ኣብ መወዳእታ ክንጽሊ ኢና። ግን እቲ ካልኣይ ክፋል ኣሎ። ናይ ብሓቂ ካብዚ ንላዕሊ ማቹር ዝኾነ ፒስ ክኾነልና ግን ብድሕሪ እዚአን ዝበለን ክልተ ነገራት እየን። እታ ሓንቲ ስም ጎይታ ጸዊዕካ ኢኻ ትናገፍ፣ ሰላም ትረክብ። ስም ጎይታ ጸዊዕኪ ኢኺ ሰላም ትረኽቢ። ካብ ዝኸብደካ ነገር፣ ካብ ዘጨንቐካ ነገር፣ ካብቲ ንዓኻ ዝሓዘካ ነገር ነጻ ትወጻሉ ሲ ስም ጎይታ ትጽውዕ እሞ ጎይታ ሓራ ይገብረካ፣ ሰላምካ ይኸውን። ብድሕሪያ ግን እንታይ ኢሉ መሲልኩም? ክልተ ነገር እንድሕር ጌርኩም ድማ you going to find your peace። እታ ካልኣይቲ እንታይ ኢሉ? ጾረይ ጹሩ እዩ። እንታይ ግበሩ ኢኹም? ባይዘወይ ከምዚ እስኪ ሰብ ብዘይ ጾር ኣይነብርን እዩ እስከ በሉ። ሰብ ብዘይ ምንታይ ኣይነብርን እዩ? ብዘይ ጾር ኣይነብርን እዩ። ሕጂ እቲ ኣብ ደገ ዘሎ ካብ ህይወት ዝመጽእ፣ ካብ ናብራ ዝመጽእ፣ ካብ ቃንዛ ዝመጽእ፣ ካብ ሰባት ዝመጽእ፣ ካብ ኣጋንንቲ ዝመጽእ ጾርሲ ኣብ ዲፕሬሽን፣ ኣብ ቃንዛ፣ ኣብ ክብደት፣ ኣብ ጭንቀት፣ ኣብ ዘይተደለየ ነገር የብጽሓካ። ካብ ጎይታ የሱስ ዝመጽእ ጾር ግን ዕረፍትኻ ክትረክብ ይገብረካ። ኧረ ኣሜን እባኒ፣ ኧረ ኣሜን እባኒ። ሊትራሊ እንታይ ይብል? ብምጻር ትዓርፎ ዕረፍቲ ኣሎ። ጾር ናይ ጎይታ ብምጻር እትዓርፎ ዕረፍቲ ኣሎ። ኣሜን እባኒ። እስኪ እንታይ ጾር ኢኻ ጼርካ ዘለኻ በልዎ እስኪ። ጎይታ ኢኹም ኢሉ ፓብሊክሊ፣ ኣነ ለዋህ እየ፣ ልበይ እውን ትሑት፣ ኣርዑተይ ፈኩስ፣ ጾረይ እውን ቀሊል እዩ እሞ ኣርዑተይ ጹሩ። ከም ህያብ ዘይኮነሲ you going discover it, you going find it። ኣለኹም ዶ ምሳይ? ንነፍስኻ ዝኸውን፣ ንውሽጥኻ ዝኸውን ዕረፍቲ ሲ you going find it። I got it ትብል። ሃሌሉያ። ረኺበየ። ሃሌሉያ። ዘዕርፈኒ እንታይ ገይረየ? ረኺበየ። ንነፍሰይ ዘዕርፋ ነገር ረኺበየ ትብል። ኣብ ዋዳ ዕዳጋ ዘየትዎ ነገር። ስለዚ ፓርትነርሽፕ ይደሊ ኣሎ ጎይታ። ኧረ ኣሜን እባኒ። ህይወት ሓጻር እያ። ስለዚ ምስ ጎይታ ፓርትነርሽፕ ኮንካ እትዓርፎ ዕረፍቲ ኣሎ። ጾርካ ብምጻር ክዓርፍ በልዎ ንጎይታ። ባይዘወይ ብዙሕ ግዜ እቲ ኣብዚ ምድሪ ዘሎ ናይ ምድሪ ዘሎ ነገራት እዩ ንልብና ዝኸብዶ። ኣለኹም ዶ ምሳይ? ሃዋርያ ጳውሎስ እኮ ብዛዕባ እተን ማሕበራት እኮ ይጨንቀኒ እዩ፣ ይጸበኒ እዩ ኢሉ። ግን ኣብቲ ውሽጢ ዕረፍቲ ይፈጥር። ኣለኹም ዶ ምሳይ? እንዳተኸትከትካ ከለኻስ ሓጎስ ይፈጥረልካ። እንዳተኣሰርካ ከለኻስ ብቑዕ ምዃንካ ብጎይታስ ይሐጉሰካ። ከምኡ ዶ ኣይኮኑን ነይሮም እቶም ሃዋርያት? ጾር ናይ ጎይታ ብምጻር ንነፍስኻ ዝኸውን ዕረፍቲ ትረክብ። ናይ ብሓቂ ኣብ ልብኻ ዝኸብደካ ዘሎ ነገር እንታይ እዩ? ጼርካዮ ዘለኻ ነገር እንታይ እዩ? ክትፈልጦ ትኽእል ኢኻ። Simple as it is። ኣለኹም ዶ ምሳይ? ጎይታ ከምዚ ኢሉ፣ ልብኻን መዝገብካን ኣበይ ከም ዘሎ ክትፈልጥ ዶ ትደሊ ኢኻ ኢሉ። ዝበዝሐ ግዜኻ፣ ዝበዝሐ ሓይልኻ፣ ዝበዝሐ ጉልበትካ፣ ዝበዝሐ ገንዘብካ ተጥፍኣሉ እንታይ እዩ? ኣለኹም ዶ ምሳይ? እሱ እዩ ጼርካዮ ዘለኻ። እስኪ ጾርካ ክጸውር በልዎ ንጎይታ። ዳስ ጎይታ እዩ ዝጽውዕ ዘሎ። እታ ናይ መወዳእታ ኸኣ እንታይ ኢሉ? ካባይ እንታይ ግበሩ ኢኹም? ተምሃሩ። ሕጂ ሰለስተ መገድታት እዩ ዝብል ዘሎ። ነምበር 1፣ ሕጅስ የሱሰይ ክናገፍ መጺአ ኣለኹ ትብሎ። ኣለኹም ዶ ምሳይ? እዚኣ ናይቶም ቤቢ ክርስቲያንስ እያ። ኣለኹም ዶ ምሳይ? ግን ኣብ ቤት ኣምላኽ ምስ ጸሓና ሕና፣ "No, I have found out፣ ክረኽቦ ዘለኒ ንልበይ ዘዕርፎ ነገር እዚ እዩ" እትብሎ ነገር ኣብ ህይወትካ። እታ ቀዳመይቲ በቃ ጾሩ ትጸውር። ኧረ ኣሜን እባኒ። ፈትየ ኣለኹ ክሳደይ ክበካ ጎይታ። ምሳኻ ኣብ ሓደ ኣርዑት እንታይ ክኸውን? ክጽመድ ደልየ ኣለኹ። እዚ ክብል ከለኹ ኩላትና ኣገልገልቲ ንኹን ኣይኮንኩን ዝብል ዘለኹ። መዓይቲ ጎይታ ንኹን። ኣሜን ደኒ። እስኪ መዓይቲ ጎይታ በሉ። ኣብ ስራሕካ፣ ኣብ ትምህርትኻ፣ ኣብ መገዲ፣ ኣብ ዝኾነ ይኹን ጎይታ፣ መዓይቲ ጎይታ ክትከውን ትኽእል ኢኻ። እታ ካልኣይቲ ከዓኒ ትመሃር ካብ ጎይታ። ኣብዚ ዓዲ ከምዚ ዝብልዋ ነገር ኣላ። ሃርድ ወይ ተማሂረ እየ። ከምኡ ክብሉ ሰሚዕኩሞም ዘለኹም? You don't have to. You don't have to. ሃርድ ወይ ክትመሃር ኣየድልየካን እዩ። ተናጒዕካ ሃጸልጸል ኢልካ ክትመሃር ኣየድልየካን እዩ። ኣለኹም ዶ ምሳይ? ብዙሕ ግዜ ግን ሓጸልጸል ከይበልና ይፍለጠናን እዩ። ኣለኹም ዶ ምሳይ? ሕጂ ጎይታ ግን እንታይ ዝብል ዘሎ? ክትመሃር እንድሕር ደሊኻሲ ካባይ ተመሃር እሞ ዕረፍቲ ክኾነልካ እዩ። ንነፍሲ ዝኸውን ዕረፍቲ። ኣምላኽ ዝተመስገነ ይኹን። ኧረ ኣሜን እባኒ። ባይዘወይ ካብ ጎይታን ጎይታን ዝመሃሮ ነገር ዴፕሊ ብምጽናዕ ዳይዞ እታ ሽግርና ኣብዚ ሕጂ ዘለና እንታይ ኢና መሲልኩም? ፈውሲ፣ ደሊቨራንስ ብዙሕ ዘደናግረና ዘሎ ኣብዚ እዋን እዚ ኣብ ትምህርቲ ጎይታ ዝተመስረተ፣ ኣብ እምነት፣ ኣብቲ ፍልጠት ናይ ትምህርቲ ዝተሰነተ ደሊቨራንስን ፈውስን ስለ ዘይንረክብ እዩ። ሰብ ይጽለየሉ እሞ ተናጊፉ ይበሃል። ንጽባሒቱ ኸዓ ናበይ ይኸይድ? ናብኡ። ተፈዊሱ ይበሃል እሞ ሰብ ንጽባሒቱ ኸዓ ናበይ ይኸይድ? ናብኡ። ግን እንታይ እዩ መሲልኩም? ኣብ ፍልጠት ሓቂ ዝተመስረተ ደሊቨራንስ ንኹሉ ግዜ እዩ ሓራ ዝገብረካ። ኣብ ፍልጠት ሓቂ ዝተመስረተ ፈውሲ ንኹሉ ግዜ እዩ እንታይ ዝገብረካ? ዝፍውሰካ። ንሓቂ ክትፈልጥዋ ኢኹም። ኧረ ኣሜን እባይ። እስኪ ንሓቂ ክትፈልጥዋ ኢኹም እስኪ በሉ። ስለዚ ክንዲ ዝፈለጥካዮ መጠንሲ ካብቲ ሓቂ ትረኽቦ ዕረፍቲ፣ ካብቲ ሓቂ ትረኽቦ ምንጋፍ፣ ካብቲ ሓቂ ትረኽቦ ፈውሲ ኣሎ። ኣምላኽና ዝተመስገነ ይኹን። ክብሪ ንጎይታ ይኹን። ስለዚ ጎይታ እንታይ ይብል ኣሎ? ኣቶም ኩልኹም እትጽዕሩ ጾር ዝኸበደኩም ንዑ ናባይ፣ ኣነ እንታይ ክገብረኩም? ከዕርፈኩም። ሎሚ ናይ ዕረፍቲ ምሸት ይኹነልና። ሓንቲ ምስክርነት ክምስክረልኩም እየ፣ ናብ ጸሎት ክንከይድ ኢና። ኣብ ከረን ከለና ሓንቲ መርዓት መጺኣ ናብ ከረን። ብሌነይቲ እያ ነይራ። እንታይ ሽግርኪ ኢልናያ። ልክዕ ደይ ዝተመርዓወትላ መዓልቲ ድቃስ ካብ ህይወታ በሪሩ። ትዝክርዮ ትኾኒ ንኣሚነ ቤተሰቡ። ን2 ዓመት ሙሉእ ካብታ ትምርዖ ከይደቀሰት። ደሓር ናብ ቸርች ምስ መጸት ጸሊናላ። እቲ ኣጋንንቲ ተጋሊጹ። ጎይታ በታ ምሸት እቲኣ ፈዊስዋ። ገዛ ከይዳስ ንኽልተ መዓልቲ ከየቋረጸት ደቂሳ። ክብሪ ንጎይታ ይኹን። ክብሪ ንጎይታ ይኹን። ኣብ ድቃስ ትሽገሩ ሰባት፣ ሰምሃው ንሰብ ዘይማኸርኩሞ ዲፕረስ ትኾኑ ሰባት፣ እዛ ምሸት እዚኣ ናታኻትኩም እያ። ጎይታ ከዕርፈኩም ይብል ኣሎ። ተሲእና ክንጽሊ ኢና። ሃሌሉያ። ተሲእና ክንጽሊ ኢና። ኣቱም ኩልኹም እትጽዕሩ። ሃሌሉያ። እስኪ ንጎይታ ከነመስግኖ ኢና። ስለ ቃሉ ኣመስግንዎ። ሃሌሉያ። ጾር ካብ መንኩብካ፣ ኣርዑት ካብ ክሳድካ ከውርድ ዝኽእል ጎይታ፣ ካብቲ ዘጨንቐካን ዘጨንቐክን ሓራ ክገብር ዝኽእል ጎይታ፣ ሎሚ ሓራ ክገብር ዝኽእል ጎይታ ኣብ ማእኸልና ኣሎ። ነፃ ክገብር ዝኽእል ጎይታ ኣብ ማእኸልና ኣሎ። ፕሊስ፣ ጎይታ ሎሚ ምሸት ተዛሪብና ኣሎ። ክጽለየለይ ይደሊ እየ ትብሉ ሰባት እንድሕር ሃሊኹም ናብዚ ቅድሚት ክትመጹ፣ ግዜ ከይወሰድና፣ ነዊሕ እዋን ከየጥፋእና ጸሊና ክንፈላለይ። ክብሪ ንጎይታ ይኹን። ናብዚ ቅድሚት ምጹ። ሃሌሉያ። ብዝኾነ ይኹን ዓይነት መገዲ ጾር ዘለኩም፣ ሃሌሉያ። ከማን ክብሪ ንጎይታ ይኹን። መዘምራን ሓንቲ መዝሙር እንተ ንዝምር ደስ ምበለኒ። ካብቲ ቅብኢ ዝተላዕለ ኣርዑት ካብ ክሳደይ ተሰባበረ። እንድሕር ትኽእልዋ ኾንኩም፣ ሃሌሉያ። እስከ ኣእዳውና ኣልዒልና ክንጽሊ ኢና። ክብሪ ንጎይታ ይኹን። ኣእዳውና፣ ኣገልገልቲ ምሳይ ተትመጹ እሞ እንተ ትጽልዩ፣ ብሓደ ኮይንና እንተ ንጽልየሎም፣ እግዚኣብሔር ኣምላኽ ዝተመስገነ ይኹን። ሓደ ፍሉይ ዝበለ ሰብ የብልናን ኣብ ማእኸልና፣ ኩላትና ኣገልገልቲ ኢና። እስኪ ምሳይ መጺኹም እንተ ትጽልዩ ክንደይ ባህ ምበለና። ሃሌሉያ። ሎሚ ጎይታ በቃ ካብ ህይወትና፣ ሃሌሉያ፣ እዚ በልዎ፣ ጎይታ፣ እዚ ነገር እዚ ከቢድና ኣሎ። እዚ ነገር እዚ ከቢድና ኣሎ። እዚ ነገር እዚ የጨነቐና ኣሎ። እዚ ነገር እዚ ጾር ኮይንና ኣሎ። ኣነ ኸኣ ብእምነት ምሳኻትኩም ክሓብር እየ። ስም ጎይታ ክንጽውዕ ኢና። ጎይታ ድማ ነጻ ክገብር እዩ። ጎይታ ድማ ሓራ ክገብር እዩ። ሃሌሉያ። ኢየሱስ፣ ሃሌሉያ። ሮሲ ፔደሌዲያና ማሳካናና ማንዲያ። ሎሚ ምሸት ኣብ ቅድሜኻ ኣለና እግዚኣብሔር ኣምላኸይ፣ ሃሌሉያ። ኣብ ቅድሜኻ ኣለና። መንፈስካ ነዚ ቦታ እዚ ይምልኣዮ። ቃልካ ኣሚንና ኣለና። ቃልካ ሰሚዕናዮ ኣለና። ስምካ ኣሚንና ኣለና። ኣብ ስምካ ዘሎ ሓይሊ ኣሚንና ኣለና። እግዚኣብሔር ኣምላኸይ፣ ህዝብኻ ኣብዚ ወፂኡ ኣሎ። ናይ ህዝብኻ ጾር፣ ናይ ህዝብኻ ጭንቀት፣ ናይ ህዝብኻ መከራ፣ ናይ ህዝብኻ ሽግር ንስኻ ትፈልጥ ኢኻ ጎይታ። ሎሚ ምሸት ስምካ ክንጽውዕ ከለና ኣብ ማእኸል ህዝብኻ ዘናግፍ ሓይልኻ፣ ኢድካ ክትመልጽ፣ ኢድካ ክትግለጽ ብኢየሱስ ክርስቶስ ህያው ስም ንጽሊ ኣለና። ኢድካ ኣብ ማእኸልና ትገለጽ። ሃሌሉያ። መንፈስካ ነዚ ቦታ እዚ ይምላእዮ ንብል ኣለና። ክብርኻ ነዚ ቦታ እዚ ይምላእዮ ንብል ኣለና። ሓይልኻ ነዚ ቦታ እዚ ይምላእዮ ንብል ኣለና። ኦ ሃሌሉያ። ኩላትና ንጸሊ እስኪ። ኣሕዋተይ ጸልዩ፣ ማሕበር ትጸሊ። ኩላትና ኣእዳውና ኣልዒልና ንጸሊ። ሃሌሉያ። ዲላቦሳ ፕሮባዲያና ናማንቲያ። በኢየሱስ ክርስቶስ ህያው ስም ኣእዳውካ ኣልዕሊ። ሃሌሉያ። ሎሚ እግዚኣብሔር ኣምላኸይ በኢየሱስ ክርስቶስ ህያው ስም እትጽዕሩ ጾር ዝኸበደኩም ንዑ ናባይ ኣነ ከዕርፈኩም ዝበልካ ጎይታ፣ በኢየሱስ ክርስቶስ ህያው ስም እግዚኣብሔር ኣምላኸይ ንስኻ ዘየጻርካያ ጾር በኢየሱስ ስም ካብ መንኩባ ይለዓል። ሎሚ እግዚኣብሔር ኣምላኸይ ካብ ጻዕሪ፣ እግዚኣብሔር ኣምላኸይ ካብ ዝኾነ ይኹን ክብደት ሓራ ትኹን ይብል ኣለኹ። በኢየሱስ ስም ስምካ እጽውዕ ኣለኹ። ነጻ ትኹን እብል ኣለኹ። እማንታ ዚለቦ ሆራ ባሃትያ። በኢየሱስ ስም እጽሊ ኣለኹ። ኢና ማክሩባ ጋናና ማሲ ቴሌዲያና ናና ማንዳ። ጎይታ፣ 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 ጎይታ ናታ ዕረፍቲ እዩ ሓጎስ ዝህበካ። ሃሌሉያ። ብኢየሱስ ክርስቶስ ህያው ስም፣ ብኢየሱስ ክርስቶስ ህያው ስም፣ ብኢየሱስ ክርስቶስ ህያው ስም፣ ብኢየሱስ ክርስቶስ ህያው ስም። በዛ ሰዓት እዚኣ እግዚኣብሔር ኣምላኸይ ክብደት ዘበለ ኩሉ፣ ክብደት ዘበለ እግዚኣብሔር፣ ክብደት ዘበለ ኩሉ ይለዓል እብል ኣለኹ። ኤናማ ቱራ ባሃቲ ለባዳና ናና ማንዳ። ነጻ ትኹን በኢየሱስ ክርስቶስ ህያው ስም። ማንኛውም ዓይነት ጾር፣ ማንኛውም ዓይነት ክብደት፣ ማንኛውም ዓይነት እግዚኣብሔር ኣምላኸይ፣ እግዚኣብሔር ኣቦ፣ ንስኻ ዘየጻርካዮ ኣርዑት ሎሚ ሰበርናዮ፣ ካብ ልዕሊኣ ይለዓል። በኢየሱስ ክርስቶስ ህያው ስም ዕረፍቲ ይኹን። ኣብ ቤታ ዕረፍቲ ይኹን። ኣብ ህይወታ ዕረፍቲ ይኹን። ድቃሳ ጥዑም ይኹን። እዚ ይጽሊ ኣለኹ ብስም ኢየሱስ ክርስቶስ። ሃያ ሃሌሉያ። ኣናማሻ ኮሮዲያ ናማንዳ። እንታይ ክጽልየልካ? ካብቲ ክብሪ ዝተላዕለ ኣርዑት ካብ ክሳደይ ተሰባበረ። ካብ ኢየሱስ ዝተላዕለ ኣርዑት ካብ ክሳደይ ተሰባበረ። ካብቲ ሓይሊ ዝተላዕለ ኣርዑት ካብ ክሳደይ ተሰባበረ። ካብቲ ቅብኢ ዝተላዕለ ኣርዑት ካብ ክሳደይ ተሰባበረ። ዕንቅፋት ዘበለ ኩሉ፣ እግዚኣብሔር መሰናኸል ዘበለ ኩሉ፣ ዝዓግት ዘበለ ኩሉ በኢየሱስ ክርስቶስ ስም ሎሚ ይለዓል እብል ኣለኹ። ሎሚ ይለዓል እብል ኣለኹ። ሎሚ ይለዓል እብል ኣለኹ። በኢየሱስ ክርስቶስ ሕያው ስም። በኢየሱስ ክርስቶስ ሕያው ስም። ማጋ ዲሲሌ ቦሆ ብራባጋንዳ ማናሲቴ ሌለቦ ራባናና ማንዳ ካብ ህይወቱ ይለዓል እግዚኣብሔር ኣምላኽ። ኢየሱስ ክርስቶስ ሕያው ስም። እግዚኣብሔር ኣምላኽ በኢየሱስ ስም ሟርትነት ዘበለ ኩሉ፣ ዊችክራፍት ዘበለ ኩሉ እግዚኣብሔር ኣምላኽ ኣብ ልዕሊኡ ዝዝረብ ዘበለ ኩሉ እግዚኣብሔር ዘይሰርሕ ንዓኺ ክወጉሉ ዝተሰርሐ ጸሎት በኢየሱስ ስም ዘይከውን ይኹን። እግዚኣብሔር ኣምላኽ መንገዱ ክፈት፣ መንገዱ ተዓጽዎ ዘበለ ኩሉ ይከፈት በኢየሱስ ክርስቶስ ሕያው ስም። ራባካና ናማሻ ሮቤቴሌዲያና ናማሻ ፕሮቤዲያና ናማሻ። እግዚኣብሔር ኣምላኽና ንጽሊ ኣለና በኢየሱስ ክርስቶስ ሕያው ስም፣ በኢየሱስ ክርስቶስ ሕያው ስም፣ በኢየሱስ ክርስቶስ ስም እግዚኣብሔር ኣምላኸይ፣ በኢየሱስ ክርስቶስ ሕያው ስም እግዚኣብሔር ኣምላኸይ፣ ንስኻ ዘይጸርካዮ፣ ንስኻ ዘይሰከምካዮ፣ ካባኻ ዘይኮነ ዘበለ ኩሉ በኢየሱስ ክርስቶስ ሕያው ስም፣ በጌታ በኢየሱስ ስም ሎሚ እግዚኣብሔር ኣምላኸይ ስምካ ንጽውዕ ኣለና። በኢየሱስ ክርስቶስ ስም ኣርዑት ዘበለ፣ ጾር ዘበለ ኩሉ እግዚኣብሔር ኣምላኸይ ይለዓል እብል ኣለኹ። ይለዓል እብል ኣለኹ። ይለዓል እብል ኣለኹ። ካብቲ ቅብኢ ዝተላዕለ ኣርዑት ዘበለ ክስበር እዩ ጽሑፍ እዩ። ዝተሰብረ ይኹን በኢየሱስ ክርስቶስ ስም። መሰናኸል ዘበለ ኩሉ፣ ዕንቅፋት ዘበለ ኩሉ፣ ዝተጠናነገ ዘበለ ኩሉ፣ ዝተኣሳሰረ ዘበለ ኩሉ፣ መፍትሑ ዘጸገመ ዘበለ ኩሉ፣ ኮምፕሊኬት ዝኾነ ነገራት ኩሉ እግዚኣብሔር ኣምላኸይ ንዓኻ ዝጨንቀካ ነገር የለን። ካብ ሰሎሞን ትዓቢ ተኣምር ገባሪ፣ ካብ ሰሎሞን ትዓቢ ሕንቅል ሕንቅሊተይ ፈታሒ፣ ካብ ሰሎሞን ትዓቢ ፈዋሲ፣ ካብ ሰሎሞን ትዓቢ ሚራክል ወርከር። ሃሌሉያ። ብኢየሱስ ክርስቶስ ሕያው ስም ጽሊ ኣለኹ። ሎሚ እግዚኣብሔር ኣምላኸይ ሓይልኻ ኣብ ልዕሊኡ ይገለጽ። በዚ ለይቲ እዚ እግዚኣብሔር ኣምላኸይ ምልክት ይኹነሉ እብል ኣለኹ። በኢየሱስ ክርስቶስ ስም ጽሊ ኣለኹ። ስምካ ጸዊዕናዮ። ሃሌሉያ። ሮሼ ፔደሌዲያና ናማሳ፣ ሮፔደሌዲያና ማሳ፣ ሮሼ ፔደሌዲያና ማንታ፣ ሬፔደ ሶፖሮኒያና ናማንዳ፣ ሌቤገዴዶና ናማንዳ። እግዚኣብሔር ኣምላኸይ ሓያል ኢኻ። ሓያል ኢኻ፣ ሓያል ኢኻ፣ ሓያል ኢኻ፣ ሓያል ኢኻ፣ ሓያል ኢኻ፣ ሓያል ኢኻ እግዚኣብሔር ኣምላኸይ። ስምካ ንጽውዕ ኣለና ሎሚ እግዚኣብሔር ኣምላኸይ። መዓልቲ ምፍታሕ፣ መዓልቲ ሓርነት እግዚኣብሔር ኣምላኸይ። Go ahead፣ መዓልቲ ሓርነት። በኢየሱስ ስም፣ በኢየሱስ ስም፣ በኢየሱስ ስም፣ በኢየሱስ ስም፣ በኢየሱስ ስም ምፍታሕ፣ ምፍታሕ፣ ምፍታሕ ይኹን፣ ምፍታሕ ይኹን፣ ምፍታሕ ይኹን፣ ምፍታሕ ይኹን፣ ምፍታሕ ይኹን እብል ኣለኹ። Go away in the name of Jesus። ይፈታሕ፣ ይፈታሕ። ዲናማሳ ኮራ ባዳናና ናማንዳ። በኢየሱስ ስም፣ በኢየሱስ ስም፣ በኢየሱስ ስም፣ በኢየሱስ ስም፣ በኢየሱስ ስም። ማይካቱማ ጂሌበራ ባናማንዳ። ሎሚ ኣእዳውካ፣ ኣእዳውካ፣ እታ ሓያል ኢድካ ጎይታ፣ እታ ተኣምር ትገብር ኢድካ፣ እታ ፈታሒት ኢድካ፣ በኢየሱስ ስም እጽሊ ኣለኹ። በኢየሱስ ክርስቶስ ሕያው ስም እጽሊ ኣለኹ። በኢየሱስ ክርስቶስ ሕያው ስም እግዚኣብሔር ኣምላኸይ፣ ሎሚ እግዚኣብሔር ኣጨናቒኣ ዘጨንቓ ዘበለ ኩሉ በኢየሱስ ክርስቶስ ስም፣ ድቃሳ ዝወሰደ ዘበለ ኩሉ በኢየሱስ ክርስቶስ ስም፣ ስም ኢየሱስ፣ ስም ኢየሱስ፣ ስም ኢየሱስ፣ ስም ኢየሱስ፣ ብጎይታ ብኢየሱስ ክርስቶስ ሕያው ስም፣ በኢየሱስ ክርስቶስ ሕያው ስም፣ በኢየሱስ ክርስቶስ ሕያው ስም። ኤላ ፖሳ ሬቴኔማንዱላ ቫዲያና ናማሳ፣ ደም ኢየሱስ ክርስቶስ። ሃሌሉያ። ማፕሮ ቬጌንያና ማንዲያ። እጽውዕ ኣለኹ ስም ኢየሱስ፣ ስም ኢየሱስ እጽውዕ ኣለኹ፣ ስም ኢየሱስ እጽውዕ ኣለኹ፣ ስም ኢየሱስ እጽውዕ ኣለኹ፣ ስም ኢየሱስ እጽውዕ ኣለኹ፣ ስም ኢየሱስ እጽውዕ ኣለኹ። ጀግና ኢኻ እሞ ጀግና እብለካ፣ ኣቦ ኢኻ እሞ ኣቦ ይብለካ፣ መናገፊ ኢኻ መናገፊ እብለካ፣ ሓያል ኢኻ እሞ ሓያል እብለካ፣ ጀግና ኢኻ እሞ ጀግና እብለካ፣ ኣምላኽ ኢኻ እሞ ጎይታ ኢኻ እሞ መን እዩ ዘይፈርሃካ ዘይብልካ የሱስ ጎይታ ዘይብል ተግባር ዳውካ መን እዩ ዘይፈርሃካ የሱስ ጎይታ ይብል ተግባር ዳውካ ሓያል ኢኻ። እሞ ጎይታ ይብለካ። መላኺ ኢኻ እሞ መላኺ ይብለካ። ኣቦ ኢኻ እሞ ኣቦ ንብለካ። ምፍታሕ ይኹን ሎሚ የሱስ ኢኻ እሞ በኢየሱስ ክርስቶስ ስም ኣብ ህይወታ እግዚኣብሔር ኣምላኸይ ሓያል ኢኻ እሞ ሓያል ንብለካ። ሎሚ እግዚኣብሔር ኣምላኸይ በኢየሱስ ክርስቶስ ምሸት ፈውሲ ትኹን። ሎሚ እግዚኣብሔር ኣምላኸይ ምሸት ሓርነት ትኹን። እግዚኣብሔር ኣምላኸይ ደበስ ፍቕሪ፣ ደበስ ሰላም፣ ደበስ ሓይሊ ኣብ ህይወታ እግዚኣብሔር ኣምላኸይ እጽሊ ኣለኹ። ሲ ኢናማቲ ለቨዲያና ለቨዲያናማ ለዲያናማሳ ቱቬጌዲያናማሳ ኪድ ካብ ቤታ፣ ኪድ ካብ ቤታ፣ ኪድ ካብ ቤታ። ህይወታ ልቐቕ በኢየሱስ ስም። ጾራ ኩሉ ኣርዑታ ኩሉ ይለዓል በኢየሱስ ክርስቶስ ያው ሽም። እግዚኣብሔር ኣምላኸይ ሰላምኪ የብዝሓዮ፣ ድቃስኪ ጥዑም ይግበሮ። እግዚኣብሔር ኣምላኽ ንውሽጥኺ እግዚኣብሔር ተሰብረ ዘበለ ኩሉ፣ ዝተጎድአ ኣቑሳል ዘበለ ቁስልኺ እግዚኣብሔር ብመንፈሱ ይስፈ ይብል ኣለኹ። ሎሚ እግዚኣብሔር ሰሓቅ ብኽያትኪ ናብ ሰሓቅ ይኹን በኢየሱስ ክርስቶስ ስም። ደበስ ናይ ፍቕሩ ትድበስ እግዚኣብሔር ጽሊ ኣለኹ በኢየሱስ ክርስቶስ ስም። ጎይታ ባረኪ። ሻፓራዲያና ናናናናናና ማንታ ኡረባይ ሴፐደሪያና ማንታ። እግዚኣብሔር ኣምላኸይ ፈዋሲ ኣምላኽ ኢኻ። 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 ሎሚ ይጽሊ ኣለኹ። እግዚኣብሔር ኣምላኸይ ይጽሊ ኣለኹ። ሎሚ ሽምካ ይጽዋዕ ኣለኹ በኢየሱስ ክርስቶስ ስም። ለበዶሳ ፓራዲያና ማሻ ረበገደሎዶሴ ፔደዲያና ማንዳ። ኣእዳውኪ ልዕልዮ። የሱስ ወዲ ኣምላኽ በልዮ። ሃሌሉያ። የሱስ ወዲ ኣምላኽ ስምካ ይጽዋዕ ኣለኹ። ሎሚ እግዚኣብሔር ኣምላኸይ ብኹሉ ነገር እግዚኣብሔር ኣምላኸይ ኣታ ፈታሒ፣ ኣታ ፈታሒ፣ ኣታ ፈታሒ፣ ኣታ ፈታሒ፣ ኣታ ፈታሒ፣ ኣታ ፈታሒ፣ ኣንታ ፈዋሲ፣ ኣንታ ደጋፊ፣ ጎይታ ስምካ ጸዋዕክዎ፣ ጎይታ ስምካ ጸዋዕክዎ። ስምካ ቤዶሳ ኣናናማንቶ ራባጋንዶሴ ሬቤሎሞሳ ኤናማንቶ ረዲያናማሼባ ዲያናማሳ። በኢየሱስ ክርስቶስ ስም ጾር ዘበለ፣ ኣርዑት ዘበለ በኢየሱስ ክርስቶስ ያው ሽም ይለዓል ይብል ኣለኹ። በኢየሱስ ክርስቶስ ስም እግዚኣብሔር ኣምላኸይ፣ የስ፣ ተጸበየቶ እግዚኣብሔር ኣምላኸይ። ንድልየትኪ ብጽቡቕ ነገር ዘጽግብ ተባሂሉ ተጻሒፉ ኣሎ። ልመና ትምልስ እግዚኣብሔር ናትካ ናይ ፈውሲ ናይ ኢድካ ፈውሲ ተምጽእ ኢድካ እግዚኣብሔር ኣምላኸይ ሎሚ ጽሊ ኣለኹ። በኢየሱስ ስም ሎሚ እግዚኣብሔር ሓያል ኢድካ ናብ ልዕሊያ ትምጽእ። ሓያል ኢድካ ኣጋንዶ ሴፓራዲያና ማንዳ ሎሚ ፈውሲ ይኹን። በጌታ በኢየሱስ ስም ይፈወስ። ህይወታ ይጥዐ፣ ነገራ ኩሉ ይጥዐ፣ ዝተኣሳሰረ ዘበለ ኩሉ ይፈታሕ። ጎይታ ስምካ ጸዋዕክዎ፣ ተኣምር ገባሪ ኢኻ። ሎሚ ተውሉይ ክሊቦዶሲ ራባጌንዶሎሳ ፓርዶለ ዲያማንዳ ይኹን ኣብ ህይወታ ይብል ኣለኹ። በኢየሱስ ክርስቶስ ያው ሽም፣ በኢየሱስ ክርስቶስ ያው ሽም። ሃሌሉያ። ማንቶሴ ፔሌዲያናናናና ማንዳ። እግዚኣብሔር ኣምላኸይ ይጽሊ ኣለኹ። በኢየሱስ ክርስቶስ ያው ሽም እግዚኣብሔር ኣምላኸይ ማጋንዶ ሌቬዲያናናናና ማንዳ ተኣምር ገባሪ ጎይታ ናይ ተኣምራት ኣምላኽ ኢኻ። ኢድካ ንምድሓን ሓጻር ኣይኮነትን። የማነይትኻ ተኣምር ትገብር፣ የማነይትኻ ሓይሊ ትገብር፣ የማነይትኻ ፈውሲ ትገብር፣ የማነይትኻ ተኣምራት ትገብር እያ እግዚኣብሔር ኣምላኸይ። በኢየሱስ ክርስቶስ ስም ካብ ኣእምሮ ዝዓቢ፣ ካብ ሓሳብና ዝዓቢ፣ እግዚኣብሔር ካብቲ ንግምቶ ንላዕሊ ትገብር ኣምላኽ ኢኻ። ሎሚ እግዚኣብሔር መለኮታዊ ኢድካ፣ መለኮታዊ ዝኾነ ኢድካ እግዚኣብሔር ኣምላኸይ በኢየሱስ ክርስቶስ ያው ሽም ጎይታ መለኮታዊ ዝኾነ ናትካ ተኣምራት ይምጻእ ይብል ኣለኹ። እግዚኣብሔር ኢድካ ጥራይ ትገብሮ ነገር ኣሎ። ናትካ ኢድካ ጥራይ ትገብሮ ነገር ኣሎ። እግዚኣብሔር ኣምላኸይ ኢድካ ክትግለጽ እግዚኣብሔር ኣምላኸይ ኣብ ቤት ኣብርሃም ተገልጸት ኢድካ ኢየሱስ ኣታና ማጋራዲያና ማንዳ። ሎሚ እግዚኣብሔር ኣምላኸይ ኢድካ እዚኣ፣ እዛ ሓያል ኢድካ፣ እዛ ተኣምራታዊት ኢድካ ሎሚ ክትግለጽ መለኮታዊ ሓለዋ፣ መለኮታዊ ምርሒት እግዚኣብሔር ኣምላኸይ ናትካ ኢድ እግዚኣብሔር ኣምላኸይ ትግለጽ። ጾር ዘበለ፣ ክብደት ዘበለ እግዚኣብሔር ኣልዕሎ ይብል ኣለኹ። ጎይታ ኣናማንቲ ለበዶኖማስ። የስ ማቶ ዳባንዳ ንጽሊ ኣለና በዚ ምሸት እዚ። ጎይታ ሎሚ ኣእዳውና እግዚኣብሔር ኣምላኸ ኢየሱስ ክርስቶስ ቃል ምስ ተዛረበ እቲ ውሉድ እግዚኣብሔር ኣብ ቤቱ ከም ዝተፈወሰ ሎሚ እግዚኣብሔር ኣብ ቤቱ ኮይኑ እዚ ውሉድ ክፍወስ ሎሚ እግዚኣብሔር ተኣምራት ክኸውን እጽሊ ኣለኹ። እግዚኣብሔር ዝጨንቀካ ነገር የለን። እግዚኣብሔር ንኸብ ዝኸበዶ ንዓኻ ኣይከብደካን እዩ። In the name of Jesus, in the name of Jesus, in the name of Jesus፣ በኢየሱስ ክርስቶስ ሕያው ስም ሓይሊ ሕማም ይመንቆስ እብል ኣለኹ። ካብ ሱሩ ይመንቆስ እብል ኣለኹ። የሱስ ምስ ረገማ ከም ዝነቐጸት ነቒጹ ይሕደር በኢየሱስ። ነቒጹ ይሕደር በኢየሱስ። ነቒጹ ይሕደር፣ ምንጩ ይድረቕ እብል ኣለኹ በኢየሱስ ስም። ስምካ ጸዋዕናዮ። ናዱላባ ዲያና ላማንድያ። ብእምነት ተሰማሚዕና ንጽሊ ኣለና። ስምካ ጸዋዕና። ናይ ተኣምራት ኣምላኽ። ሃሌሉያ። ኡራባሶ ፖሮዲያና ላማንዳ። ራባሻ ፖሮዲያና ላማንዳ። ቅዱስ እብለካ። ፍቓደኛ ዲኻ? ንጉስ እብለካ። ከተውፅዮ። በቃ ጎይታ ክጥዕመኒ ምእንቲ ምጉዳእ ኣይረኣዮ፣ ግን ሪሊዝ ግበርዮ። ሪሊዝ ግበርዮ። እግዚኣብሔር ኣምላኽ መዘከርትኡ ካብ ቤትኪ ይጥፋእ። ኢየሱስ ጎይታዬ። ተግባር ንዑ ዘዘክረኪ ነገር ስእሊ ተልዩ፣ ዝኾነ ይኹን ዓይነት ናብኡ ዝመልሰኪ ነገራት ካብ ቤትኪ እለዮ። ኢየሱስ ጎይታዬ። ካብ ቤትኪ እለዮ። በቃ ኩሉ ግዜ ጸላኢ ይጥቀመሉ፣ ክትርእዮ ከለኺ፣ ገለ ክተብልዮ ከለኺ፣ መመሊሱ ናብኡ ዝመልሰኪ፣ መመሊሱ ናብኡ ዝመልሰኪ፣ ክገድፎ እናበልክስ ናብኡ ዝመልሰኪ፣ ክገድፎ እናበልክስ ናብኡ ዝመልሰኪ። ሎሚ ይቀበር። ሃሌሉያ። መጽሓፍቶም ከም ዝቃጸሉ ዝተቃጸለ እዩ። ጎይታ፣ ስለ ቤት፣ ስለ ደቅኺ፣ እግዚኣብሔር ስለ ሓዳርኪ ይኣቱ። ጠበቓኺ ኮይኑ ክትንስእ፣ እሱ እዩ ዝባረኽ። እግዚኣብሔር ጠበቓ፣ ስለ ርእስኺ ይጠበቕ። ኖ፣ እግዚኣብሔር ጠበቓ፣ ጠበቓኺ ኮይኑ እግዚኣብሔር ክትንስእ። በኢየሱስ ክርስቶስ ሕያው ስም እግዚኣብሔር ኣምላኸይ። በቃ ኣምላኸይ ኣብ ቅድሜኻ ደው ኢላ ኣላ። ጎይታ፣ እቲ ትደልዮ ንስኻ ክገብር እየ ትብለካ ኣላ። በኢየሱስ ክርስቶስ ስም ሕጂ ፈውሲ ናብ ቤታ ክመጽእ። እግዚኣብሔር ብዛዕባ ስድራኣ፣ ብዛዕባ ደቃ እጽሊ ኣለኹ። በጌታ በኢየሱስ ክርስቶስ ሕያው ስም እግዚኣብሔር ኣምላኸይ ሪሊዝ ግበራ። ቃንዛ ዝፈጥረላ እግዚኣብሔር ኣምላኸይ፣ ዘሳቕያ ዘበለ ኩሉ፣ ንድሕሪት ዝመልሳ ዘበለ ኩሉ፣ ክብደት ዘበለ ኩሉ፣ ዓቕሚ ዘበለ ይሰበር እብል ኣለኹ። ሎሚ ከም ዘይነበረ ይኹን፣ ቃንዝኡ ይጥፋእ። ጓላ እግዚኣብሔር ኣምላኸይ በኢየሱስ ክርስቶስ ስም። መን እያ ሽማ? መን እያ ሽማ? መን እያ ሽማ? ምስጋና ጽልየላ ኣለኹ። እግዚኣብሔር ኣምላኸይ፣ እግዚኣብሔር ኣምላኸይ፣ እግዚኣብሔር ኣምላኸይ፣ በሰዓት እዚ ንምስጋና ጽሊ ኣለኹ። ልባ ዝሰለበ ኣጋንንቲ፣ ልባ ዝወሰደ እግዚኣብሔር ኣምላኸይ፣ ሎሚ ምፍታሕ ይኹን እብል ኣለኹ። ሎሚ ምፍታሕ ይኹነላ። በኢየሱስ ክርስቶስ ሕያው ስም ኣብ ዘላቶ እግዚኣብሔር ብመንፈስካ ምትንካይ ይኹነላ። እግዚኣብሔር ካብ ዘላቶ ማእሰርቲ፣ ካብ ዘላቶ ዘበለ ኩሉ ታኼላታት ኢድካ ከተውፅኣ፣ ኢድካ ከተውፅኣ፣ ኢድካ ከተውፅኣ፣ ኢድካ ከተውፅኣ እጽሊ ኣለኹ። ፍትሓያ ጎይታ፣ ፍትሓያ ጎይታ፣ ካብ ቀዳማያ ዳሕራያ ክበልጽ በኢየሱስ ክርስቶስ ሕያው ስም እጽሊ ኣለኹ። ኣማካቱ ሻፓራዲያና ማሻ ሮባ ባባ ጋንዳ ሮሻታ ራዲያና ማንዳ። እግዚኣብሔር ኣምላኸይ መመስገኒ ግበራ። ካብ ረግረግ ኣውፅኣያ። ኣብ ከውሒ ኣቐማ እግራ። እግዚኣብሔር መዝሙር ምስጋና ኣቐምጥ ኣብ ኣንደበታ። ማእሰርታ ኩሉ ይፈታሕ ይብል ኣለኹ። ጸበባ ይወዳእ ይብል ኣለኹ። እግዚኣብሔር፣ ኣነ ይግዝኣካ፣ ይንበርከኸልካ፣ የሱስ ጎይታዬ። ማራባሾ ፖሮዲያና ናማንዳ። ንዕዛ ሓፍቲ እግዚኣብሔር ባርክ፣ እንታ ክጽልየልኪ። እግዚኣብሔር ኣምላኽ ዝተመስገነ ይኹን። ደቂ መን መን ይበሃሉ? ማርኮ፣ ማርሲዮ፣ ሳይሞን። እግዚኣብሔር ኣምላኽ ውሉድ ውህበትካ እዮም። ውህበትካ እዮም፣ ካባኻ ዝተዋህበቶም እዮም። እግዚኣብሔር ኣምላኽ ካብ ንዓኻ እዮም ዝቐርቡኻ። እግዚኣብሔር ኣምላኽ በዛ ሰዓት እዚኣ ብእምነት ንሰማማዕ ኣለና። ተሰማሚዕና ንጽሊ ኣለና። እግዚኣብሔር ኣምላኽ እዞም ውሉድ እዚኣቶም ኣብ ምንታይ ከም ዘለዉ ትርእዮም ኣለኻ። እግዚኣብሔር ጎይታ ሰራዊት በዛ ሰዓት እዚኣ ንጽሊ ኣለና። እግዚኣብሔር ኣምላኽ እዞም ውሉድ እዚኣቶም በኢየሱስ ክርስቶስ ስም ኢድካ ኣብ ዘላቶም ክትንክፎም፣ ብመንፈስካ ክትንክፎም በዛ ሰዓት እዚኣ መንፈስካ ክድህስሶም እግዚኣብሔር ኣምላኸ፣ ካብቲ ዝኣሰሮም እግዚኣብሔር ኣምላኸ ዝሓለኾም ዘበለ ነጻ ክወፁ እግዚኣብሔር ኣምላኸ፣ እግዚኣብሔር ካብ ህይወቶም ኣርዑት ክስበር፣ ኣዲክሽን ካብ ህይወቶም ክስበር፣ ዝሓዞም ዘበለ ኩሉ ክስበር እግዚኣብሔር ኣምላኸ ሎሚ ንጽሊ ኣለና። እግዚኣብሔር ኣምላኸ የማነይትኻ ተኣምር ትገብር እያ እሞ እግዚኣብሔር ኣምላኸ ሎሚ ስም ጎይታ ጸዊዕና ምፍታሕ ይኹን ንብላ ኣለና። ኣርዑቶም ይሰበር ንብል ኣለና። ዝኣሰረ ዘበለ ኩሉ ይፈታሕ ይብል ኣለና ብኢየሱስ ክርስቶስ ሕያው ስም። እግዚኣብሔር ኣምላኸ ቃንዛ ዘበለ ካብ ህይወታ፣ ጓሂ ዘበለ ኩሉ ህይወታ፣ ንብዓት ዘበለ ካብ ህይወታ ድረሶ ጎይታ ብኢየሱስ ክርስቶስ ሕያው ስም። እግዚኣብሔር ኣምላኸይ ዝጠፍኣ ዘበለ ሓጎስ በኢየሱስ ስም ኣብ ቤታ ዝጠፍአ ዘበለ ኩሉ ምምላስ ይኹን። እስኪ ምርኮኺ ይመለስ፣ ሰሓቅኪ ይመለስ፣ ሰላምኪ ይመለስ በኢየሱስ ክርስቶስ። ከቢድዎ ልብኺ ጎይታ ንኽብደትካ ሃብ ንብለኪ ኣሎ። ጾርካ ሃብዮ፣ ጾርካ ሃብዮ ንጎይታ ብኢየሱስ ክርስቶስ። ንስኺ ንዓይ ክትሓስቢ ምስ ጀመርኪ ኣነ ኸዓ ቤትኪ ክዓዪ እየ ክብለኪ ኣሎ ብኢየሱስ ክርስቶስ። እግዚኣብሔር ኣእዳውካ ንምድሓን ሓጻር ኣይኮነትን፣ ነታ ዓማፂት ኢድካ ሓፃር ኣይኮነትን። ሎሚ እግዚኣብሔር ኣምላኸይ ኩሉ ናይ ኣጋንንቲ ሓሳብ ኣጀንድኦም ንቐድዶ ኣለና። ሓሳቦም ንብትኖ ኣለና። ምኽሮም ይበተን ንብል ኣለና። ፍቓድካ ጥራይ ይኹን ንብል ኣለና። እግዚኣብሔር ሕድሪ ዘይትበልዕ ኢኻ። ነዞም ውሉዳ እግዚኣብሔር ሕድሪ ንህበካ ኣለና። እግዚኣብሔር ልዕሊ ኩሉ ንህይወታ እግዚኣብሔር ዝኸበዳ ልባ እግዚኣብሔር ሕማም ዘበለ ኩሉ እግዚኣብሔር ጭንቀት ዘበለ ኩሉ እግዚኣብሔር ኣምላኽ በኢየሱስ ክርስቶስ ስም ዘሳቕያ ዘበለ ኩሉ ድቃሳ ዝወሰደ ዘበለ ኩሉ እግዚኣብሔር ኣምላኽ ለማ ኢለማስ ኢለማሳ ኢዳናማሳ ወቃዕና እግዚኣብሔር ተኣምር ግበር ጎይታ በኢየሱስ ክርስቶስ ስም። ሃሌሉያ። እግዚኣብሔር ክጽልየልካ ዝሓትት። ኣርዑት ካብ ክሳደይ ተሰባበረ። በኢየሱስ ክርስቶስ ስም። ኣርዑት ካብ ክሳደይ እግዚኣብሔር ፈዋሲ ተሰባበረ። ጎይታ ይጽሊ ኣለኹ በዚ ሰዓት እዚ። ኣነ እግዚኣብሔር ኣምላኽካ ፈዋሲኻ እየ ኢልካ ኣለኻ። ፈዋሲኻ ንስኻ። ጎይታ ክትፍውስ ርእየካ ኣለኹ። ጎይታ ንመኻን ከተውልድ ርእየካ ኣለኹ። ንኣሕባስ ክትፍውስ ርእየካ ኣለኹ። በኢየሱስ ክርስቶስ ስም እግዚኣብሔር ኣምላኽ በዛ ሰዓት እዚኣ ይጽሊ ኣለኹ። ኣብ ጨጎራኣ ዘሎ እግዚኣብሔር ኣምላኽ ኣሲድ፣ ኣብ መዓናጡኣ ዘሎ ኣሲድ እግዚኣብሔር ኣምላኽ ብኢየሱስ ክርስቶስ ስም ምንጩ ብዝተፈላለየ ዝኾነ ካብ ጓሂ፣ ካብ ሓዘን ብዝተፈላለየ መንገዲ ዝመጸ ጓሂ እግዚኣብሔር ኣምላኽ ሎሚ እግዚኣብሔር ናብ ንቡር ይምጻእ። ፈውሲ ይሕለፍ ሎምዓንቲ። ሎሚ እግዚኣብሔር ምሸት ፈውሲ ይኹነላ። ሎሚ ምሸት ፈውሲ ይኹነላ። በዛ ምሸት እዚኣ ተፈወስ ኢለ ይጽሊ ኣለኹ። ኣእዳውካ ንምድሓን ሓጻር ኣይኮነትን። የማነይትኻ ሓይሊ መሊኣ ኣላ። ሎሚ ተኣምር ይኹን ኣብ ህይወታ። ጸለና። ንስኻ ክትከብር ኣብ ቤታ፣ ንስኻ ክትከብር ኣብ ህይወታ፣ ንብዙሓት ንምስክር ክትከውንሲ፣ እዚ ኢድካ እዚ ኣብ ህይወታ ይገለጽ በኢየሱስ ስም። ሃሌሉያ። ሼፖሮዲያና ማንዳ፣ ራባጋንዳዳና ማሳ፣ ሮቤላ ማንዳ፣ ክጽልየልኪ ዝሓትት። ነፍሰይ ዓጊባ፣ ነቲ ዘዕግብ የሱስ ረኺባ። በኢየሱስ ክርስቶስ ስም ንጽሊ ኣለና። ኣብዚ ፋሚልየር ዝኾነ፣ ፋሚልየር ዝኾነ ስፒሪት ብኢየሱስ ጸላእ። ክብደት ዘበለ፣ ክብደት ዘበለ፣ ጣቓ ዘበለ ካብ ህይወት በኢየሱስ ክርስቶስ ስም ንጽሊ ኣለና። ነዚ መንፈስ እዚ ቃልካ ከም ዝበሎ ናይ ጓሂ መንፈስ፣ ናይ ክብደት መንፈስ ካብ ልዕሊኤን ክለዓል እግዚኣብሔር ኣምላኽ ምጽእ ኢሉ ዝጸቕጠን መንፈስ ኣጸልምት ዘብሎ በጌታ በኢየሱስ ስም፣ በኢየሱስ ስም ሎሚ መዓልቲ ምንጋፈን ትኹን፣ ምሸት ምንጋፈን ትኹን፣ ምሸት ምንጋፈን ትኹን። ሎሚ ናይ ምንጋፍ ምሸት ትኹነለን። ሓርነተን እግዚኣብሔር ኣምላኸይ፣ ነጻነተን ዝውዛእና ምሸት ይኹን እግዚኣብሔር ኣምላኽ። ኣዋጅ ኣጋንንቲ ንድንክሎ ኣለና፣ ሓይሉ ነፍርሶ ኣለና። ኣብዚ ቤት እዚ ኣብቲ ፋሚሊ እቲ ክዕየ ዝተሓስበ ዘበለ ኩሉ ምኽሪ ኣጋንንቲ ዘይሰርሕ ይኹን። እግዚኣብሔር ኣምላኸይ ብስልጣን ክወፃ እግዚኣብሔር ኣምላኸይ ጎይታ በኢየሱስ ስም ተደጋጊሙ መዓልትታት እናቆጸረ ግዜ እናቆጸረ ዝመጽእ በኢየሱስ ክርስቶስ ፋሚልየር ዝኾነ ስፒሪት ሎሚ ንቃወሞ ኣለና። ሎሚ ንቃወሞ ኣለና። ርሓቕ ንብሎ ኣለና። ስፍራ የብልካን። እዚ ቤት ናይ ጎይታ እዩ። ማሕደር መንፈስ ቅዱስ እዩ። ቤተይ ኢልካ ክለይም ክትገብሮ ኣይትኽእልን ኢኻ። ሎሚ ሓርነት ይኹን ንብል ኣለና። ሎሚ ምፍታሕ ይኹን ንብል ኣለና። ሎሚ ነጻነት ይኹን ንብል ኣለና። በቃ ኣውጂ፣ መዓልትን ለይትን ኣውጂ፣ መዓልትን ለይትን ኣውጂ። እግዚኣብሔር ኣምላኽ ኣብዚ ቤት እዚ ምፍታሕ ይኹን ንብል ኣለና። ሓርነት ኣወጅና እግዚኣብሔር ኣምላኸይ በጌታ በኢየሱስ ክርስቶስ ያው ስም፣ በጌታ በኢየሱስ ክርስቶስ ያው ስም እግዚኣብሔር ኣምላኸይ። ሃሌሉያ። ሮሳ ፓሮዲያና ናማንዳ። ጀግና ኢኻ እሞ ጀግና እብለካ። የስ። ሓያል ኢኻ እሞ። እግዚኣብሔር ኣምላኸይ፣ ከምቲ ንዓይ ካብ ናይ ፍርሃት መንፈስ ነጻ ዝገበርካኒ፣ እግዚኣብሔር ኣምላኸይ፣ ሎሚ መዓልቲ ፍርሃት ዘይኮነስ መዓልቲ ሓጎስ፣ መዓልቲ ፍቕሪ፣ መዓልቲ ሓይሊ ትኹን ሎሚ መዓልቲ። እግዚኣብሔር ኣምላኸይ፣ በኢየሱስ ክርስቶስ ስም ኣብ ማይንድ ዝመጽእ ቶት በዘበለ ኣንብሊፍ ጎይታ ሓሳብ እናሰደደ በኢየሱስ ክርስቶስ ያው ስም ምስ ሓሳብካ ምስ ቃልካ ከይሰማዕ ናይ እምነት ነገር ከይገብር በኢየሱስ ክርስቶስ ስም ቶት ዝሰድ ዘበለ በጌታ በኢየሱስ ስም ሎሚ ንወቕዖ ኣለና። ሎሚ ንወቕዖ ኣለና። በጌታ በኢየሱስ ክርስቶስ ስም ብፍርሃት እግዚኣብሔር ኣምላኸይ ብጥርጥር ኣታክ ዝገብር መንፈስ ንወቕዖ ኣለና። እግዚኣብሔር ኣምላኸይ መንፈስ ፍርሂ ኣይሃበናን ተባሂሉ ተጻሒፉ ኣሎ። እግዚኣብሔር ኣምላኸይ ሎሚ ነዚ ንጽላእ ኣለና። ጎይታ ኣብ ውሽጡ እግዚኣብሔር ኣምላኽ ኢና ሓይሊ ናይ እምነት መንፈስ ክትንስእ እግዚኣብሔር ኣምላኽ ሓደ እምነት መንፈስ ካብ ዘለወና ከም ዝበለ ሃዋርያ ጳውሎስ እምነት መንፈስ ኣብ ውሽጡ ትስእ ሬዝ ክገብር እግዚኣብሔር ኣምላኽ ይጽልእ ኣለኹ። ማካቱ ደሜጋንታ ሬሶፖራ ባሳ ሪባጋንዳ ዲለበዶሳ ካራቦሻ ፓራላማንዳ። ሎሚ እግዚኣብሔር ኣምላኽ ተኣምር ክትገብር ኣእዳውካ ነዚ ሓይሊ እዚ ክግለጻ፣ ነዚ ተኣምራት እዚ ክግለጻ፣ ነዚ ክብሪ እዚ ክግለጻ እጽልእ ኣለኹ። እግዚኣብሔር ኣምላኸይ፣ ሎሚ እግዚኣብሔር ኣምላኸይ ካልእ ሰብ ኮይኑ ክወጽእ። ጎይታ እግዚኣብሔር ኣምላኸይ ከምቲ ኤልያስ ክሳገር ከሎ ካልእ ሰብ ካልእ መንፈስ ሒዙ ዝወጸ፣ ሎሚ ብኻልእ መንፈስ ክወጽእ፣ ብኻልእ ካባ ክወጽእ፣ ብኻልእ ክብሪ ክወጽእ ይጽሊ ኣለኹ። ብኻልእ ሓይሊ ክወጽእ እጽሊ ኣለኹ። እግዚኣብሔር ኣምላኸይ ሓይልኻ ምስኡ ይኹን። በኢየሱስ ስም ጸለኹ። ሃሌሉያ። ራባሼ ፖሮዲያና ናማሳ ረቤገዲርያና ናማሳ። ሃሌሉያ የሱስ፣ ሃሌሉያ፣ ሃሌሉያ። እግዚኣብሔር ኣምላኸይ ይጽሊ ኣለኹ። ጎይታ ንስኻ፣ ሃሌሉያ። ራባጋንዶላ ዲያና ናማንዳ ትኸደልና መገዲ ኸርእየካ፣ ዓይነይ ናባኻ ኣቢለ ክመኽረካ እየ ዝበልካ እግዚኣብሔር ኣምላኸይ፣ በኢየሱስ ክርስቶስ ስም መለኮታዊ ምርሒት ኣብ ህይወታ ክመጽእ ይጽሊ ኣለኹ። በጌታ በኢየሱስ ክርስቶስ ሕያው ስም ፕሮቪዥን ናትካ እግዚኣብሔር ኣምላኸይ፣ በኢየሱስ ክርስቶስ ስም ንስኻ መላእ ይጎደሎ ኢኻ። እግዚኣብሔር ኣምላኸይ፣ በኢየሱስ ክርስቶስ ሕያው ስም ናይ ተኣምራት ኣእዳውካ እግዚኣብሔር ኣብ ህይወታ፣ እግዚኣብሔር ኣምላኸይ፣ እታ ቅልጽምካ፣ እታ ሓይልኻ እግዚኣብሔር ክትገሃድ ይጽሊ ኣለኹ። እግዚኣብሔር ኣምላኸይ፣ በኢየሱስ ክርስቶስ ስም እቲ ንዓኣ ክወግእ እተሰርሐ ዘበለ ኩሉ ኣጽዋር ናይ ጸልማት ዘይሰርሕ ይኹን። ንዓኺ ክወግሉ እተሰርሐ ዘበለ ኣጽዋር ኣይክጠቅምን እዩ ተባሂሉ ተጻሒፉ ኣሎ። በጌታ በኢየሱስ ክርስቶስ ሟርትነት ዘበለ ኣይስራሕ። በኢየሱስ ክርስቶስ ሕያው ስም ዘይሰርሕ ይኹን፣ ዘየሰልጥ ይኹን። በኢየሱስ ክርስቶስ ሕያው ስም ኣብ ህይወታ እግዚኣብሔር ኣምላኸይ ምስጋር ክኸውን ይጽሊ ኣለኹ። በጌታ በኢየሱስ ስም ናብ ምኽርኻ ዘበለ ምምጻእ፣ ናብ ምኽርኻ ዘበለ ምቕራብ ይኹን። ሓይልኻ ኣብ ህይወታ ክገሃድ፣ ተኣምራታዊት ኢድካ ክትግለጽ በኢየሱስ ስም ይጽሊ ኣለኹ። ናይ ተኣምራት ኣምላኽ ተመስገን እብለካ ኣለኹ። በኢየሱስ ክርስቶስ ሕያው ሽም እግዚኣብሔር ኣምላኸይ፣ ሮባሲ ፖሮዲያና ናናናናናና ማንታ፣ ሄደለዲያና ናና ማንታ፣ ራባሻ ፖሮዲያና ናናናናናና ማንታ። ንዳዊት ባርያይ ረኺበዮ፣ ብሓድሽ ዘይቲ ቀቢኤዮ። ሓድሽ፣ ሓድሽ እግዚኣብሔር ዘመን ምሕዳስ ክኸውን እግዚኣብሔር ኣምላኸይ፣ በኢየሱስ ክርስቶስ ስም ብሓድሽ ዘይቲ እግዚኣብሔር ኣምላኸይ፣ ሎሚ እግዚኣብሔር ኣምላኸይ መዓልቲ ምሕዳስ ክትከውን፣ ምሸት ምሕዳስ ክኸውን፣ ሓይላ ክሕደስ እግዚኣብሔር ኣምላኸይ፣ በጌታ በኢየሱስ ክርስቶስ ንኹሉ እሕድሶ ኣለኹ ከም ዝበለ ቃልካ እግዚኣብሔር ኣምላኸይ፣ ኣእዳውካ ንምሕዳስ ኣብ ህይወታ ክትመጽእ፣ ኣገልግሎታ ክሕደስ፣ ህይወታ ክሕደስ እግዚኣብሔር፣ ኣብ ጥዕና እግዚኣብሔር ምሕዳስ ክመጽእ በጌታ በኢየሱስ ክርስቶስ ሕያው ስም ይጽሊ ኣለኹ። እግዚኣብሔር ኣምላኸይ፣ ክብደት ዘበለ ኩሉ፣ ኣርዑት ዘበለ ኩሉ እግዚኣብሔር የንከራሩ። በጌታ በኢየሱስ ክርስቶስ ስም ሎሚ ይውደቕ እብል ኣለኹ። ጾር ካብ መንኩብካ ክወድቕ እዩ። ኣርዑት ካብ ክሳድካ ክወድቕ እዩ። ኣቦ ዘየጸራ ዘበለ ኩሉ ኣርዑት፣ ክብደት ዘበለ ኩሉ ወደቐ ንብል ኣለና። በጌታ በኢየሱስ ክርስቶስ ስም ስምካ ብምጽዋዕ ይውደቕ ንብል ኣለና። ስምካ ብምጽዋዕ ፈውሲ ይኹን ንብል ኣለና። ተኣምራት ኣብ ህይወታ፣ ተኣምራት ተዛረብና፣ ምፍታሕ ይኹን ንብል ኣለና። ሓርነት ይኹን ንብል ኣለና። በኢየሱስ ክርስቶስ ሕያው ሽም። ሃሌሉያ። እንዳ ክጽልየልኪ ዝሓብተይ። ከኣሊ፣ ከኣሊ ኣምላኽ፣ ከኣሊ። በኢየሱስ ክርስቶስ ሕያው ሽም። ኣንታ ፈዋሲ ኣምላኽ፣ መጸናንዒ ኣምላኽ፣ ጓሂ ልበይ ምስ በዝሐ ምጽንናዕካ ዓቢ ነገር ገይሩለይ እዩ። ሎሚ እግዚኣብሔር ኣምላኸይ ነዊሕ ግዜ ዝተጸበየቶ ጸሎት፣ ነዊሕኒ ዝበለቶ ነገር፣ እግዚኣብሔር ኣምላኸይ ሕልምታት፣ እግዚኣብሔር ኣምላኸይ ድሌት ልቡ ጌርካዮ፣ ዝባኑ ክናፍሮ ኣይከላእካዮን ተባሂሉ። ከኣልነትካ ኣውጅ ኣለኹ። ኣብ ህይወታ ክኸውን። ከኣልነትካ ኣውጅ ኣለኹ። ክብደት ዘበለ ኩሉ፣ ከኣልነትካ ኣውጅ ኣለኹ። ጾር ዘበለ ካብ ህይወታ ይለዓል። ከኣልነትካ ኣውጅ ኣለኹ። ከኣልነትካ ኣውጅ ኣለኹ። በኢየሱስ ክርስቶስ ሕያው ሽም ሎሚ ይሰበር እብል ኣለኹ። ሎሚ ይለዓል ኣለኹ። ሎሚ ፈውሲ ይዛረብ ኣለኹ። ሎሚ ሓርነት ይዛረብ ኣለኹ። ኣጻጽምታ ይበርትዕ እብል ኣለኹ። ኣንጓዓ ይበርትዕ እብል ኣለኹ። ፍርሃት ዘበለ ካብ ህይወታ ይመለስ። ፈርዮ ኣይከሉን እዩ ተባሂሉ ተጻሒፉ ኣሎ እሞ፣ በኢየሱስ ስም ዘፍርሃ ዘበለ ኩሉ፣ እግዚኣብሔር ኣምላኽ ስግኣት ዝፈጥር ዘበለ ኩሉ በኢየሱስ ስም ካብ ህይወታ ይለዓል ንብል ኣለና። ሎሚ እግዚኣብሔር ኣምላኸይ ብፍሉይ ሓጎስ ተመሊኣ ክትወጽእ፣ እግዚኣብሔር ኣምላኸይ ኣእዳዋ ክትረኽቦ ዘይከኣለት ኢድካ ሓሊፋ ክትዓዪ በኢየሱስ ክርስቶስ ስም እግዚኣብሔር ሂበዮ ኣለኹ ዝበለቶ ኩሉ እግዚኣብሔር ተኣምራትካ ትገልጸሉ ግዜ ክኸውን እጽሊ ኣለኹ። በኢየሱስ። ሃሌሉያ። ሃሌሉያ። እግዚኣብሔር ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ፣ ከኣሊ፣ ከኣሊ ኣምላኽ ኢኻ። ከኣልነትካ እውጅ ኣለኹ፣ ከኣልነትካ እውጅ ኣለኹ፣ ከኣልነትካ እውጅ ኣለኹ፣ ከኣልነትካ እውጅ ኣለኹ። ከኣልነትካ እውጅ ኣለኹ። ከኣልነትካ እውጅ ኣለኹ። ከኣልነትካ እውጅ ኣለኹ። እዛ ቤተሰብ እዚኣ ከኣሊ፣ ጎይታ፣ እታ ከኣሊ ኣምላኽ ኢኻ። ኣርባዕተ ነጥቢ ዝተገብሮ ነገር ኩሉ እግዚኣብሔር ፋይላት ክገንጽል። ዝተኣሳሰረ ዝተጠናነገ እግዚኣብሔር ኣምላኽ ሕልኽልኽ ዝበለ። They try, they try, they try, they try። ነገር ግን ኢድካ ሎማዓንቲ እግዚኣብሔር ተኣምር ክትገብር፣ ተኣምር ክትገብር እግዚኣብሔር ኣምላኽ፣ ዕረፍቲ ክኾነሉ እግዚኣብሔር ኣምላኽ፣ ምዕራፍ ክኾነሉ እግዚኣብሔር፣ ህድኣት ክኾነሉ እግዚኣብሔር። ከምዚ ኢልካ ክትዝምር ኢኻ። ነፍሰይ እግዚኣብሔር ሰናይ ገይሩልኪ እሞ እግዚኣብሔር ኣምላኸይ ብኢየሱስ ክርስቶስ ህያው ስም ብኹሉ እግዚኣብሔር ብኹሉ ብቐረባ ብርሑቕ እግዚኣብሔር ኣምላኸይ ዘጽበበሉ ዘበለ ኩሉ በጌታ በኢየሱስ ስም ሎሚ ወቓዕናዮ፣ ሎሚ ሰበርናዮ። ኣርዑት ካብ ክሳዱ ይሰበር እብል ኣለኹ። ጾር ካብ መንኩቡ ይለዓል። ካብቲ ቅብኢ ዝተላዕለ፣ ካብቲ ቅብኢ ዝተላዕለ፣ ካብቲ ቅብኢ ዝተላዕለ እግዚኣብሔር ኣምላኸይ ምፍታሕ ይኹን ጎይታ፣ ምፍታሕ ይኹን፣ ሓርነት ይኹን። ጎይታ እግዚኣብሔር ኣምላኸይ ሎሚ ሰበርናዮ፣ ሎሚ ሰበርናዮ። ኣብ ኣቦ፣ ኣብ ኣደ ዝዓየየ፣ ኣብ ወለዶ ዝዓየየ እግዚኣብሔር ኣምላኸይ ዝቀላቐል ዘበለ በኢየሱስ ክርስቶስ ስም። ሳታዲናሞፓ ሬስ ታጋናናሞሳ በጌታ በኢየሱስ ስም ይለዓል በልና፣ ይሰበር በልና። ኩሉ የንከራርር ይብል ኣሎ። ሎሚ ዕረፍቲ። ንዑ ናባይ ኣነ ከዕርፈኩም እየ። ጎይታ ክጸውር፣ ጾር ጎይታ ክትጸውር፣ ጾር ጎይታ ክትጸውር። ፈዋሲ ኣምላኽ ኢኻ። ዝኾነ ነገር ክብደት ዘለዎ ዕረፍቲ ዝኸልኣካ ዘበለ ሎሚ እግዚኣብሔር የንከራርዎ ኣሎ። ኣንቲ ሰዲዳ ማለት ምንክርራው ይኹን፣ ፈዋሲ ኣምላኽ ኢኻ። ምስባር ይኹን። ሎሚ ዓረፈት እዛ ህይወት እዚኣ። ሎሚ ሓጎስ እግዚኣብሔር ኣምላኸይ ባጋንዶ ሳታራ እዚ ክብሪ እዚ ከኣሊ፣ ከኣሊ ኣምላኽ ኢኻ። እግዚኣብሔር ንሱ ኣምላኽ ምዃኑ ክፈልጡ እግዚኣብሔር ሓይሉ ክገልጽ እዩ፣ ክብሩ ክገልጽ እዩ። ብስም ኢየሱስ ንኽብርኻ ጸለና። ኣሜን። ክብሪ ጎይታ። ትኽእል ኣምላኽ ኢኻ፣ ትኽእል፣ ትኽእል ኣምላኽ ኢኻ። ኢየሱስ ክርስቶስ ጎይታ እዩ። ኩላትና እስከ ኣብ ዘለናዮ ክትንስእ ኢና። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ትልምንዎን እትጽልይዎን ከም ዝረኸብኩሞ እመኑ እሞ ክኾነልኩም እዩ። እረ ኣሜን እባኒ። ስም እግዚኣብሔር ጸዊዕና ኣለና። ስም እግዚኣብሔር ጸዊዕና ኣለና። እስኪ ኩላኻትኩም ኣእዳውኩም ኣልዕልዎ። እግዚኣብሔር ዘየጸረኩም ዘበለ ኣርዑት ካብ ክሳድኩም ይውደቕ። እግዚኣብሔር ዘየሰከመኩም ዘበለ ኩሉ ክብደት ሎሚ ይውደቕ። በኢየሱስ ክርስቶስ ህያው ስም ኣርዑት ዘበለ የንከራሩ። በቲ ቅቡእ ዝኾነ ስም ጎይታ የሱስ ንጽዋዕ ኣለና። በኢየሱስ ክርስቶስ ህያው ስም ብድቃስ እትሽገር ነፍሲ ድቃሳ ይጥዓም እብል ኣለኹ። ብኢየሱስ ስም ኣብ ኣእምሮ ጭንቀት ዝበዝሕ፣ ሬስትለስ ዝኾነ ላይፍ እትነብር ነፍሲ በኢየሱስ ስም ዕረፍቲ ይኹነላ ንብል ኣለና። በኢየሱስ ክርስቶስ ስም ዝተኣሳሰረ፣ ዝተጠናነገ ናይ ቤተሰብ ሽግር ሎሚ ምፍታሕ ይኹን እብል ኣለኹ። እግዚኣብሔር ኣምላኸይ፣ ልዕሊ ኩሉ ድማ እግዚኣብሔር ኣምላኸይ፣ ጾርካ ክጸውር ህዝብኻ፣ ካባኻ ተማሂሩ ክዓርፍ ህዝብኻ። እግዚኣብሔር ኣምላኸይ፣ ተስፋ ቃልካ ሒዝና ንጽሊ ኣለና። ደቅኺ ካብ እግዚኣብሔር ዝተማሃሩ ክኾኑ እዮም። ሓጎስን ሰላምን ደቅኺ ድማ ክዓቢ እዩ። ህዝብኻ ካባኻ ዝተማሃረ ይኹን፣ ሰላሞም ወሓዚ ይኹን። ሎሚ እግዚኣብሔር ኣምላኸይ ናይ ዕረፍቲ ግዜ ይኹነሎም። በኢየሱስ ስም ድቃሶም ይጥዓም። ውሉድ ዘበሉ ይፈወሱ። መንእሰያት ንጽልየሎም ኣለና። ሓይሊ ኣዲክሽን ካብኣታቶም ይሰበር። በኢየሱስ ክርስቶስ ህያው ስም ይሰበር። ዝኣስሮም ዘበለ ናይ ኣዲክሽን መንፈስ ንሰብር ኣለና። ናብ ቤተ ክርስቲያን ገጹ ዘመዓደወ እግዚኣብሔር ኣምላኸይ፣ በኢየሱስ ክርስቶስ ስም ክፉእ መንፈስ ንወቕዕ ኣለና። ንደቅና ዝጥምት ዘበለ መንፈስ ወቕዓናዮ። ምፍታሕ ይኹን ንብል ኣለና። ሓርነት ይኹን ንብል ኣለና። ሰላም ይኹን ንብል ኣለና። ዕረፍቲ ይኹን ንብል ኣለና። ዝሓመመት ነፍሲ፣ ኣብ ኣዕጽምቲ ዘሎ ሕማም ይፈወስ። ኣብ ማህፀን ዘሎ ሕማም ይፈወስ። በኢየሱስ ክርስቶስ ሕያው ስም ኣብ ኣዒንቲ ዘሎ ሕማም ይፈወስ። ናይ ደም ሕማም ይፈወስ። እግዚኣብሔር ዲያቤቲክ ይፈወስ። በኢየሱስ ስም ፈውሲ ይኹን ንብል ኣለና። ንዓኻ ጨንቀካ ነገር የለን። እንተ ትፈቱስ ከተንጽሃኒ ትኽእል ኢኻ ኢልካ። ኣንታ ዝፈተኻ ጐይታ፣ ፈትየ ኣለኹ ዝበልካዮ፣ ሎሚ ፍቶትካ ይኹን፣ ፈውሲ ክኾነልና። ሎሚ ፍቶትካ ይኹን፣ ምንቕቓሕ ክኾነልና። ሎሚ ፍቶትካ ይኹን፣ ሓይልኻ ክገሃድ ኣብ ማእኸልና። እዚ ንስምካ ክብሪ ክኸውን ንጽሊ ኣለና። በኢየሱስ ክርስቶስ ሕያው ስም ንኣምነካ ኣለና። ኩላኻትኩም ንእግዚኣብሔር ክብሪ ኣምጽሉ።